ብርሃን። ሎሚ እውን ከምቲ ልሙድ ረድዮ ብርሃን ዝተፈላለዩ መደባት ሒዛትልኩም ደበኽ ትብል። ሰናይ ምክትታል። ወላድ ባጽዕ ጻዕዳ ዘባልሉ። ሰላም ክፉልኩም ወላድ በርከ ጻዕዳ ዘባልሉ። ወላድ እምቤረሚ ህዋ ሕጥምሎ፣ ወላድ እምቤረሚ ህዋ ሕጥምሎ፣ ስኔት ናይ ኩምራ ሳይ ተምስሎ፣ ስኔት ናይ ኩምራ ሳይ ተምስሎ። ኣብ ዝተፈላለየ ከባቢታት ዓለም እትርከቡ ዝኸበርኩምን ዝኸበርክንን ሰማዕቲ መደባት ሬድዮ ብርሃን፣ ከምዚ ኣቐድም ኣቢላ ኣባልና ሳሊና ገብረ ዮሃንስ ዝገለጸቶ፣ ናይ ሎሚ መደባት ሬድዮ ብርሃን በዛ ሰላም እትብል ናይ ድምፃዊ ኣልኣሚን ዓብደለጢፍ ደርፊ ፈሊምናዮ ኣለና። ክሳብ ፍጻመ መደብና ምሳና ክትጸንሑ ደጊምና ብኣኽብሮት ንዕድመኩም። ሰላም ክፉልኩም ውላድ ግንዳዕ ጻዕዳ ዘፈልልኩም። ውላድ ዓጀ ሰላም ግልኢ በሎም፣ ውላድ ዓጀ ሰላም ግልኢ በሎም፣ ውላድ ግንዳዕ ውላድ ማይ ኣትከሞም፣ ውላድ ግንዳዕ ውላድ ማይ ኣትከሞም፣ ህቶም ምንየቶም ወኣነ ምኖም፣ ህቶም ምንየቶም ወኣነ ምኖም፣ ምርዋት ወሓናነት ተልቢቦም፣ ምርዋት ወስብነት እስእዲቦም፣ ክፉልኩም፣ ክፉልኩም፣ ሓውየ ውላድ ዘፋለልኩም። ሰላም ክፉልኩም ሓውየ ውላድ ዘፋለልኩም። ዝኸበርኩም ሰማዕትና፣ ካብ ሰማዕትና ሓደ ማለት እዩ፣ ካብ ነርወይ፣ ሙሉጌታ ፍትዊ፣ መደባትኩም ኣዝዩ ጽቡቕ ኣሎ ብዝብል ሓበሬታ፣ ብተወሳኺ እውን ኣብዚ እዋን እዚ ኣብ ዝተፈላለየ ከባቢታት ናይ ኤውሮጳ ብዛዕባ ዝካየድ ዘሎ ናይ ኤርትራውያን ዝተፈላለየ ኣጸያፊ ተግባራት፣ ንኣብነት ከም ነብሰ ቅትለትን ሰብ ምቕታልን ዝኣመሰለ ማለት እዩ፣ ብዛዕባኡ ገለ እንተትብሉ ዝብል ሓበሬታ ሂብና። ንሙሉጌታ ፍትዊ ስለቲ ተገዳስነቱ ብልቢ እናመስገና፣ ንሎሚ ኣብዚ ኣተኲርና ገለ ክንብል ኢና። ስለዚ፣ ዓብዱ መሓመድ ዓንዱ፣ ዝተፈላለየ ጽሑፋት ተወኪሱ ዘዳለዎ ትሕዝቶ ኣሎና። ብድሕሪኡ እውን፣ ምስ ግርማይ ኣስፍሃን ዓብዱን ብሓባር ኣብኡ ዘተኮረ ሓጺር ዘተ ክንገብር ኢና። ንምክትታልኩም ደጊምና ብልቢ ነመስግን። ሰብ ምዃንና ከይተርፍ፣ ምስ ናይ ርሑቕን ቀረባን፣ ምስ ናይ ኣዕሩኽትናን መሓዙትናን፣ ምስ መጻምድትናን ኣፍቀርትናን ንጋጮ። ሓሳባት ዘንቀሎ ግጭት ኣብ መንጎ ክልተ ወይ ካብኦም ንላዕሊ ሰባት ጥራይ ኣይኮነን ዘጓንፍ። ሓደ ሰብ እውን ንነፍሱ ኣብ ክልተ ይመቕላ እሞ፣ ኣብ ሓንጎሉ ንዘበገሶ ሓሳባት ዝድግፍን ዝቃወምን ገይሩ ይሃንጾ። እቲ ካልኣይ ወይ ሳልሳይ ኣካል ዝተሓወሶ ናይ ሓሳብ ስነ መጎት ብምርድዳእ ኣብ ዘይፍትሓሉ ደረጃ ምስ ዝበጽሕ፣ ናብ ባእስን ዕግርግርን ይዓርግ። ንዕኡ ሓሊፉ እውን ክሳብ ሞት ዘብጽሕ ኣካላዊ ማህሰይቲ የስዕብ። እቲ ብውልቂ ዝለዓል መጎተ እውን እንተኾነ፣ እቲ ክፋእ ዝሓስብ ወገኑ እንተስዒሩ፣ ናብ ተስፋ ምቑራጽን ጽባሕ ከም ዘየላ ምሕሳብን ሓሊፉ፣ ህይወት ገዛእ ርእስኻ ኣብ ምጥፋእ ይበጽሕ። መበገሲኡ ብዘየገድስ፣ ህይወትካን ህይወት ሰባትን ምጥፋእ ክልተ ገጽ ናይ ሓንቲ ሳንቲም እዮም። ሓደ ሓሙሽተ ግዜ ነፍሰ ቅትለት ክገብር ፈቲኑ ዘይሰለጦ ጸሓፋይ፣ ንናይ ሓጺር ግዜ ሽግር ብዘለኣለማዊ ጌጋ ክፈትሖ ፈቲነ ኢሉ ተናሲሑ። ንሽግር ክብድሆ ዘይክእል ሰነፍ ከም ዝነበርኩ ሕጂ ተረዲእኒ እውን ይብል። ኣብ ዓውደ ውግእ ከም ኣይሂ ንዝዘንብ ሓዊ ዘይፈርህ ጅግና የስምዮ። ኣብ መዓልታዊ ህይወትና ጽባሕን ድሕሪ ጽባሕን ክመጽኣና ኣብ እንጽበየሉ ግን ካብ ሞት ዝፈርሕ እዩ ጅግና። ንህይወቱን ህይወት ካልኦትን ንምድሓን ብሜላ ዝነብር እዩ ጅግና። ኣብዛ እንነብረላ ዓለም ናይ ዘጓንፉ ሽግራት እቲ ናይ መወዳእታ ምዕራፍ ሞት እዩ። ቅድሚኡ ግን ቆጺርካ ዘይውዳእ ኣማራጺታት ኣለና። ድሕሪ ኩሉ ጸገማት ወጋሕታ ኣሎ። ድሕሪ ኩሉ ጸልማት ወጋሕታ ኣሎ። ድሕሪ ኩሉ ሽግር ድማ ራህዋ ኣሎ። እንተኾነ፣ እቲ ኣሚኑ ዝተጸበዮን ንዘለዎ ኣማራጺታት ዝመዝመዘን ጥራይ እዩ ዘርክበሉ። ኤርትራዊ ባህሊ ምስ ስነ ፍልጠታዊ ኣተሓሕዛ ዝዳረግ ሽግራት ናይ ምፍታሕ ልምዲ እኳ እንተጥረየ፣ ምስ ዘለናዮ ሓጎጽጎጽ ህይወትን ስደትን ዝተርንዐ ኣሰካፊ ተርእዮታት ኣሎ። ኣብ ዓዲ እገለ ዝነብር ነፍሰ ቅትለት ፈጺሙ፣ ክስቶ ዝበሃል ንበዓልቲ ቤቱ ቀቲሉ፣ ነፍሱ ኣጥፊኡ፣ ኣብ ከምዚ ቦታ ሓደ ኤርትራዊ ኣብ ባቡር ኣትዩ ዝብል ወረ ጸጸኒሑ ንእዝንና ይኩርኩዖ ኣሎ። ገሊኦም ኣብ ኢድ ካልኦት ወዲቖም ህይወቶም ከይትጠፍእ ተንበርኪኾም ይልምኑ። ስድራ ቤቶም ከኣ ከብዶም ሓቒፎም ይሓድሩ። ገሊኦም ከኣ ነቲ ኩሉ ሽግርን መከራን ሓሊፎም ምስ ረሃዎም ህይወቶምን ህይወት ካልኦትን ይልክሙ። ዓለም ካብ ኣፍ ዕንቁ ጸቢባቶም እያ እንተበሉኻ እውን ክትኣምኖም ዘሸግር እዩ። እዚ ኣብ መወዳእታ ጽሑፍና ክልተ ገጽ ናይ ሓደ ሳንቲም ዝበልናዮ፣ ነፍሲ ወከፍ ነፍሰ ቅትለትን ካልኦት ናይ ምቕታልን መበገሲ ዝተፈላለየ መግለጺ ክወሃቦ ይከኣል። እቲ ዘገራጩ ሓሳባት ኣብ ዝኸፍአ ደረጃ ከይበጽሐ ክፍትሓሉ ዝኽእል መንገዲ ምድላይ እምበኣር እቲ ወሳኒ ባእታ እዩ። እዚ ናይ ሎሚ ጽሑፍ ብፍላይ ኣብ መንጎ ክልተ መጻምድቲ ንዘጓንፍ ሽግራት ንምፍታሕ ክውሰዱ ዝግብኦም ስጉምትታት ዝተፈላለዩ ጽሑፋት ብምድህሳስ ተዳልዩ ኣሎ። ጽማቕ ትሕዝትኡ ኸኣ ኣብ ሽዱሽተ ነጥብታት ከተኩር እዩ። መጻምዲ ምዃን ምሉእ ብምሉእ ሓደ ምዃን ዘይኮነስ፣ ኣብ መንጎኻ ንዝተፈጥረ ሽግር ብምርድዳእ ምፍታሕ ማለት እዩ። ቀዳማይ፣ ሽግራትካ ፈለማ ኣላልዮ፣ ደሓር ተቐበሎ ወይ ረዓሞ፣ ድሕሪኡ ፍታሕ ኣናዲ። ክልተ ሰብ ሓዳር፣ ሓደ ማሕበራዊ ህይወት ዝመርሕ ምስ ሰባት እውን ሕዉስ፣ እቲ ካልኣይ ድማ ነገራዊ ህይወት ዝመርሕ ኣብ ውልቃዊ ንጥፈት ጥራይ ዘተኩር ክኸውን ይኽእል። ወላ እኳ ብዙሕ ዘቀራርቦም ስለ ዝነበረ ሓዳር እንተመስረቱ፣ ኣብ ገለ እዋን ዘየረዳድኦም ጉዳያት ተላዒሉ ምስሕሓባት ይፈጥር። እቲ ዘይመረዳድኢ ካብ ማይ ቀጠነ ክሳብ ዓበይቲ ፍልስፍናዊ ኣፈላላይ ክዝርጋሕ ይኽእል። እቲ ፈለማ ዝነበረ ናይ ምክእኣል ባህሪ ይዘናባዕ። ምክብባር፣ ምትሕልላይ ይልሕልሕ። ንናእሽቱን ክፍትሑ ዝኽእሉን ሽግራት ኣተዓባቢኻ ካብ ቁጽጽርካ ወጻኢ ከይኮኑ ክትኣልዮም፣ ክተለልዮም፣ ክትርዕሞምን ሓበራዊ ፍታሕ ክተናድየሎምን ይግባእ። ካልኣይ፣ ግጭት ክትፈትሕ ነፍሰ ፍትወት ኣርሕቕ ወይ ኣወግድ። ከምቲ ንስኻ እትደልዮ ካልኦት እውን ድሌታት ከም ዘለዎም እመን። ንዓይ ጥራይ ወይ ድልየታተይ ጥራይ ከይበልካ ድልየት መጻምድትኻ ከተማልእ ዕጡቕ ኩን። ቀዳምነት ንብጻየይ ምባል ፍቶ። ሳልሳይ፣ ፍልልያትካ ክጸብብ ንሽግራትካ ንኽትገጥሞ ተበግሶ ውሰድ። ንሽግራት ምስ እትገጥሞ ጥራሕ ኢኻ እትዕወተሉ። ሽግራት እንተሃደምካሉ ካልእ ሽግራት ኣዋፊሩ እዩ ዝስዕረካ። ከምታ ዝወደቐት ኦም ሓኽሊ ይበዝሓ ዝበሃል ድማ፣ ገለ ሽግራት ምስ ሰዓረካ፣ ኩሉ ሽግራት ናባኻ ይውሕዝ። እቲ ሽግር ካብ መጻምድተይ እዩ ዝብል እምነት እንተሃልዩካ፣ ከይዓቖርካዮ ገጽ ንገጽ ግጠሞ። ዘትየሉ። ንሽግራትኩም ብሓባር ክትፈትሕዎ ምዃንኩም እመን። ናይ ዕርቅን ምዝታይን ተበግሶ ውሰድ። ንኻልእ ኣይትጸበ። መኣዲ ሰላም ቀርብ። ራብዓይ፣ ምስ መጻምድትኻ ኣብ እትዛተየሉ እዋን ኣብ ሰብነት ዘይኮነ ኣብ ነገራት ኣተኩር። ስለምንታይ ጎዲኡኒ ዘይኮነ ስለምንታይ እዮም ኣጋጢሞም በል። ኢድካ ኣብ ጠንቅን ሳዕቤንን እምበር ኣብ መጻምድትኻ ኣይተመልክት። ወላ እውን ናይ ቁጥዐ ምልክት ምስ ዘርእየካ ሽግሩ ክትርድኣሉ ፈትን። ንኣብነት፣ ካብ ደገ ደኺሙ፣ ጸቕጢ ስራሕ ኣጋጢምዎ፣ ወይ እውን ምስ ካልኦት ተጋጭዩ ዝመጽእ ክኸውን ይኽእል። ወላ እኳ ንስኻ ጠንቂ ኣይትኹን፣ ተጸመሞ። ከተህድኦ ፈትን። መኻፍልቲ ሽግሩ ደኣ እምበር መጋደዲ ሽግሩ ክትከውን የብልካን። እዚ ነቲ ኣብ መንጎኹም ጸጸኒሑ ዝቀላቐል ደቀቕቲ ዝመስል ሽግራት ከለዓዕሎ ስለ ዝኽእል ጥንቁቕ ኣተሓሕዛ የድልዮ። ንዝነበረ ደቀቕቲ ሽግራት ክልቴኹም ኣብ ህዱእ ሃዋሁ እንከለኹም ዘትዩሉ። ክሳብ ዝደራረብ ኣይትጸበዩ። እንተተደራረበ ድማ በብሓደ ዘትዩሉ። ነቲ ሓደ ምስ ካልእ ብምትእስሳር ከተተዓባብይዎ ኣይትፈትኑ። ንዝተቖጥዐ ወይ ተስፋ ንዝቖረጸ መጻምድትኻ ፍቕርን ሓልዮትን ኣርእዮ። ወትሩ ኣብ ጎኑ ምዃንካ ብግብሪ ኣመስክር። ሓምሻይ፣ ሽግራትካ ክትፈትሕ ንጽፍዒት ብጽፍዒት ኣይትመልስ። መጻምድትኻ ነፍሲ ምቁጽጻር ስኢኑ ምስ ዝጸፍዓካ ህድእ ኢልካ ተቐበሎ። ጎዳኢ ቃላት ካብ ምዝራብ ወይ እውን ብዓጸፋ ካብ ምምላስ ተቖጠብ። በንጻሩ፣ ናይ ፍቕርን ሓልዮትን ግብረ መልሲ ምስ እትልግሰሉ፣ ቁጥዐኡ ኣብ ምቁጽጻርን ቅልጡፍ ጣዕሳ ኣብ ምርኣይን ክምለስ እዩ። ንዝወርወረልካ ዳርባ መሪር ቃላት መዓር ለኺኻ ውሓጦ። ዳስ ሓውያ ኮንካ ኣጥፍኣዮ። ሻድሻይ፣ ቅሱን ህይወት ክትመርሕ እቕሬታ ሃብን ተቐበልን። ኣብ ዓለም ከም እቕሬታ ናይ ሕልና ዕረፍቲ ዝፈጥር የሎን። በደልን ጌጋን ይዕበ ይንኣስ፣ ይቕሬታ እዩ ኣብ መደምደምታ ዘብጽሖ። እቕሬታ ምሕታትን ምቕባልን ብኻልኦት ምስዓር ዘይኮነስ ንውሽጥኻ ማለት ነቲ ዝዓበየ ሓይሊ ምስዓር ማለት እዩ። ካብ ካልኦት ሰባት ዋላ ሃዲምካ ርሑቕ ክትሰፍር ትኽእል ኢኻ። ካብ ውሽጥኻ ሃዲምካ ኣብ ተብሎ ስለ ዘይብልካ ግን ክትስዕሮ ጥራይ እዩ ዘለካ። ኣብ ዓለም ዕዉት ህይወት ዝመርሕ ንውሽጡ ዝሰዓረ ጥራይ እዩ። ሕራይ ዓብዱ፣ ጽቡቕ ሓበሬታ እዩ። ካብ ዝተፈላለየ ጽሑፋት ረኺብካ ተርጒምካ ዘምጻኻዮ ትሕዝቶ። ምናልባት ዋላ እኳ ብጭቡጥ እዝን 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 እዩ እቲ ጠንቂ ኢልና ክንዛረበሉ ኣፍና መሊእና ዝገበርናዮ መጽናዕትታት እኳ እንተዘይሃለወ፣ ትዕዝብቲ ግን ክህልወና ክእል እዩ። ኣብዚ እዋን እዚ ምናልባት እቲ ስደት ንባዕሉ ወይ እቲ ኤሮጳ ናቱ ዝኾነ ጸቕጢ ክህልዎ ክእል እዩ። ማዕረ ማዕሪኡ ሕጂ ኣብዚ እዋን እዚ በዚ ከምዚ ኮይኑ፣ በዚ ከምዚ ኮይኑ ክበሃል ንሰምዕ ኢና ብተደጋጋሚ። እዚ ናይ ብሓቂ እንታይ እዩ ክኸውን ዝኽእል? ምናልባት ናብ ባህልና እውን ምልስ ኢልና ጉዳያት ኣብ ምህዳእ ምስ ዘለና ናይቲ ሕብረተሰብ ባህልን ልምድን ኣተኣሳሲርካ ምናልባት ዓብዱ ቁሩብ ስጋብ ዘዕርፍ። ግርማይ፣ እንታይ እዩ ክትብል ትኽእል? ምናልባት ንድሕሪት ምልስ ኢልና እስከ እቲ ባህሊ ንፈትሽ ኣሕጽር ኣቢልና። ወዚ ሕጂ ዓብዱ ከንብቦ ዝጸንሐ ትሕዝቶ ብጣዕሚ ነቲ ኣልዒልክዮ ዘለኻ ኣርእስቲ ዝመለሰ እዩ። ልክዕ እዩ። እዚ ሲ ሰማዒ ይርከቦ፣ ይርከበሉ፣ ሰማዕቲ ንኹን ዝተባህለ ኣብ ግብሪ ይውዓል ደኣ እምበር፣ ነዚ ተኸታቲሉ ነብሱ ክኣሊ ክፍትሽን ዘለዎ ሰብ ይመስለኒ ኣነ። ብቐንዱ ኣብ ባህልና እዚ ቀንዲ ሰብኣይን ሰበይትን ኣብ ዝህሉ ናይ ምግጫው እዩ። ግጭት ኣብ ኩሉ ነገር ኣሎ፣ ከም ኩሉ ነገር ማለት እዩ። ከም ኩሉ ነገር ግጭት ዘይብሉ ሓርፋፍ ኮይኑ ዝኸይድ ወይ ለማጽ ኮይኑ ዝኸይድ ነገር የለን። ኣብ ባህሊ ይኹን ኣብ ባህሊ ናትና ጥራይ ሕጂ እንታይ ንኣብነት ንሰበይትኻ ወይ ንበዓልቲ ቤትካ ፈለማ እቲ ክትምርዓዋ ከለኻ እኮ ማለትሲ ሓደ ነይሮምሲ፣ ሓደ ነይሮምስ ክልተ ይኾኑ ኣለዉ ኣይኮንካን ትብል። እቲ ከም ማይን ጸባን ዝጸንበርኩም ፈረይትን ጸገይትን ኩኑ ክትብሎም ከለኻ፣ ሓደ ነይሮም ክልተ ይኾኑ ዘይኮነስ፣ ክልተ ነይሮምሲ ሓደ ይኾኑ ኢልካ ኢኻ ተመርዕዎም። ሓደ ኣተሓሳስባ፣ ሓደ ዓይነት ኣካይዳ፣ ሓደ ዓይነት ህላወ ክነብሩ ስለ ዘለዎም ማለት እዩ። ኣብዚ ከም በዓልቲ ቤትካ መጠን ወይ ብሓንሳብ ከም ትነብር ኣብ ዝኾነ ዓይነት፣ ምስ ዝኾነ ዓይነት ሰብ፣ ምስ ነብስኻ ከይተረፈ ግጭት ኣሎ። ምስ ሰብ ናይ ስነ ሓሳብ ፍልልይ ዘለካ፣ ዋላ ምስ ገዛእ ነብስኻ ኢኻ ትጋጮ ንሓንሳብ። ምስዚ ቅድሚ ሕጂ ዝገበርካዮ ንምንታይ ዲኻ ትጠዓስ? በቲ ተግባርካ እንድሕር ተጣዒስካ እኮ ምስ ነብስኻ ተባኢስካ ማለት እዩ። ብኻሊእ መገዲ ይቕሬታ ትሓት ኣለኻ ነብስኻ ማለት እዩ። ስለዚ ተፃዋርነት ክህልወካ ኣለዎ። ንኣብነት ሓዳረይ እናጥፋእክዎ ዓባቢደ፣ ኣከብክዎ ከዓ ኣባቢደ ዝበሃል ኣሎ። ዓቢድካ ሓዳርካ ከተጥፍኦ ትኽእል ኢኻ፣ ክትእብዶ ከዓ ትኽእል ኢኻ። ነብሰ ምቕታል፣ ንሰብ ምቕታል፣ ንነብስኻ ምቕታል፣ ብቐንዱ ነብሶም ዝቐትሉ ፈራሓት እዮም እዩ ዝብል። ከም ብሂል ነብሶም ዝቐትሉ ፈራሓት እዮም። ነብሶም ዝቐትሉ ነቲ ክጋጥሞም ዝጽበዮም ዘሎ ብድሆ ክጻወርዎን ክምክትዎን ኣብ ዘይክእሉ ደረጃ ምስ በጽሑ ካብኡ ፈሪሖም እዮም ነብሶም ዝኣልዩ ዘለዉ። ስለዚ ተባዓት ከይመስለካ ነብሱ ዝቐትል ሰብ ተባዕ ማለት ኣይኮነን። እቲ ዝፈርሐ ሰብ ንሱ እዩ። ምኽንያቱ ነቲ በዲሁ ተጻዊሩ ክሓልፎ ዝነበሮ ገድልን መስገደልን ዘጋጠሞ ነገራት ኩሉ ብድሆታቱ ንዕኡ ተጻዊሩ ከመይ ገይሩ ብሜላ ሃዲኡ ተቆጻጺሩ ነብሱ ይመልኽ እዩ ደኣ እምበር እቲ ኣገዳሲ ሰብ ካብኡ ፈሪሑ ዝእለ እንተሎ ኮይኑ ብሞት ገይሩ እዚ ርእሱ ዝኸኣለ ፍርሒ እዩ ማለት እዩ። ስለዚ ብፍላይ ከዓ ኣብ ሰበይትኻ ምህራም ንኣብነት ከም ሕጊ ኣብ ናትና ኣብ ባህልና ሓንቲ ሰበይቲ ወይ በዓልቲ ቤትካ ኣብ ውሽጢ ቤት ክትገራጮ ትኽእል ኢኻ። ኣብዚ ግጭት እዚ ወስ ክትብላ ከለኻ ንስኻ ሃዲማ እንድሕር ደኣ ናብ ውሻጠ ኣትያ እታ በዓልቲ ቤትካ ደድሕሪኣ ናብ ውሻጠ ኣቲኻ ኣይትሃርማን ኢኻ። እዚ ሕጊ እንዳባ እዩ፣ ክልኩል እዩ። ሰብኣይ ውሻጠ ሰጊሩ ሰበይቱ ዝሃርም ናይ ስነ ኣእምሮ ዘይጥዑይ ክኸውን ክኽእል ኣለዎ። ኣብኡ ኣትዩ እንድሕር ዝሃርም ኮይኑ ሰበይቱ እዚ ነቲ ሕጊ ከይተረፈ ዝጠሓሰ፣ ሕጊ ዘየኽብር፣ ዓደቡኡ ዘየኽብር፣ ኣቦታቱ ዘየኽብር ስለ ዝኾነ እሱ እዩ ዝቕፃዕ፣ ንሱ እዩ ዝኽሕሳ። ዋላ እቲ ፍትሕ እንተዘይተዛዘመት ታሪክ እውን ንሱ እዩ ዝኽሕሳ፣ እንታ ሰበይቲ ኣብ ውሻጠ ኣትዩ ስለ ዝደፈራ። ሕጂ ስለዚ ዋላ ባህልና ሰበይትኻ ንኸይትሃርም መግትኢ እዩ እዚ። ናብ ውሻጠ እንተሃዲማ ሰበይቲ ክትቀርባ ከም ዘይግብኣካ ማለት እዩ። ንሰበይትኻ ብሓፈሽኡ ከግዝምዋ ከለዉ ዋላ ዋሕስ ከትክልዎም ከለዉ ነቲ ክምርዖ ከሎ ንኣብነት ትወሓሳ ዶ መንግስቲ ይምቱ ኢሎም ነቲ ዋሕስ ኣብ ርእሲ እታ ጓል ኣንስተይቲ ንዝስዕብ ካሊእ ተፅዕኖ ናይ ማህረምቲ ናይ ሓይሊ ናይ ሰብኣያ ንዕኡ እውን ክገትእዎ ስለ ዘለዎም ነቲ ዋሕስ እንታይ እዮም ዝብልዎ? ንኣብነት እንታይ ይብሉ ኣብ ገለ ከባቢ ትወሓሳ ዶ መንግስቲ ምስ ኣብ ዝደቀሰቶ ንእዲ፣ ኣብ ዝሓፈሰቶ ዓውዲ፣ ኣብ ዝኸደቶ መገዲ ከም ኣዴታታ ከም እነታታ ትወሓሳ ዶ መንግስቲ ይምቱ ወይ ወሓሳ እዩ ዝብል ትወሓስ ይወሓሰኩም ዶ እንዳበለ ካብ ክሳዳ ንላዕሊ፣ ካብ ክሳዳ ንላዕሊ ሕዝእቲ፣ ካብ ክሳዳ ንታሕቲ ስዕርቲ ትወሓሳ ዶ መንግስቲ ይምቱ ይብልዎ። ይወሓሳ። ካብ ክሳዳ ንታሕቲ እንታይ ስዕርቲ፣ ካብ ክሳዳ ንላዕሊ ግን ሕዝእቲ፣ እንትርፎ ማይ ወድቦ ዘይብላ ትወሓሳ ዶ መንግስቲ ይምቱ ይብሉ። ካብ ክሳዳ ንላዕሊ ትንክፍ ከየብላ ከነጭራሹ ክትንክፍ ኣይብሉን። ምኽንያቱ ዓይኒ ኣብኡ ኣሎ፣ እዝኒ ኣብኡ ኣሎ፣ ኣፍንጫ ኣብኡ ኣሎ፣ ስኒ ኣብኡ ኣሎ፣ ኣፍ ኣብኡ ኣሎ፣ ሓንጎል ኣብኡ ኣሎ። ካብ ክሳዳ ንላዕሊ ክትንክፋ ከምዘይ የብልካ እዮም ዘውሕሱኻ ዘለዉ፣ ዋሕስ ዘትክሉኻ ዘለዉ። ካብ ክሳዳ ንታሕቲ ግን ስዕርቲ ኮይና እንትርፎ ማይ ግን ወድቦ ዘይብላ። እዚ እንታይ ማለት እዩ? ከምቲ ብማይ ተገጭባ ብማይ ግጭብ ከተብሎ ከለኻ ሰብ ዝህልዎ ሃይ ገለ ዝብሎ ናይ ማይ ሲ ብዙሕ ኣይኮነን ትቓንዛ። ቁሪ እዩ ማይ ግጭብ መሰበልካዮስ ስምብራት ኣይገድፈልካን እዩ። ንሽዑ ጥራይ እታ ዝሕልቲ ማይ ተቑረካ። ካብኡ ንላዕሊ ዝበርትዕ ኣተሃራርማ ከይሃርማ ከዓ ዋሕስ የትክልዎ ኣለዉ። ኣሽንኳይ ዶ ቀትላ እዚ ግደፍዮ፣ እንታይ ምቕታል በዓልቲ ቤትካ እዚ እኮ ኣብዚ ኣውሮጳ እዩ። ሕጂ ኣብኣ ቁሩብ ኣጽብብ ከነብላ ምእንቲ ግርማይ ሓወይ፣ እቲ ነቲ ናህሪ ከህድእ ዝኽእል ነገራት ሕጂ ንኣብነት ኣብቲ ሕብረተሰብና ሰብኣይ ከም ዝበልካዮ ሰበይቲ እንድሕር ሰብኣይ ሓሪቑ ሃዲማ ንውሻጠ ትኣቱ እሞ ድሓር እቲ ሰብኣይ ከኣኒ ይዝሕል። እታ ሰበይቲ ከዓ እንተ ደኣ ኣብ ገዛ ተቋይቋቶ ሓሪቓ ጸኒሓቶ ሰብኣይ ከዓ ነጸልኡ ሒዙ ወይ በትሩ ሒዙ ደገ ወጽእ። ደገ ምስ ወጸት ሰብኣይ ኣብ ደጊኡ ዝሒል መጽእ፣ እታ ሰበይቲ ከዓ ኣብ ገዛ ዝሒላ ትጸንሕ እሞ እቲ ኩነታት ትሃድእ። ሕጂ ግን ከምዚ ዓይነት ነገራት ዶ ስኢና ንመስል ንምባል እየ። እወ ጽቡቕ ኣለኺ። ደስ እኮ ኢና ስኢና። ከምዚ ዝኣመሰለ ባህልኻ ዘይምፍላጥ፣ ኩነታትካ ዘይምክትታል እኮ እዩ። ውሽጢ ባህልና እንተንከታተል ነርና፣ ኣቦታትና ዝገብርዎ እንተንገብር ነርና፣ ናይ ኣቦታቱ ዝሓዘ፣ ናይ ኣቦታቱ ዝወረሰ ናይ ኣቦታቱ እዩ ዝመስል። ኣቦታትና ከምዚ ትብልዮ ዘለኺ ገይሮም ይሃድኡ ነይሮም። ወይ እቲ ሰብኣይ ይወፅእ ንደገ፣ ወይ ከዓ ንሳ ናብ ውሻጠ ትኣቱ። ዋ፣ ዓሻ ሰበይትስ ኢሎም ኣቦይ ሓዱሽ፣ ዓሻ ሰበይትስ 10 ሻብ ንመዓልቲ ቡን ትቆሉ። ንሃገርን ንሓዳርን ዘይትሓልየሉ። ዋ፣ እቲ ሰብኣያ እውን ዓሻ እዩ ንባዕሉ። ክንድዚ ምኽራ ህድእ ቀስ ኣቢሉ፣ ክርትም ክርትም የብላ በትሪ ኣልዒሉ፣ ተኻሲሶም ቤት ፍርዲ ይውዕሉ ኢሉ። ክልቲኦም እዮም ዝጋገዩ ዘለዉ። ካብቲ ናይ ኣቦታቶም ባህሊ ይወፁ ስለ ዘለዉ እዮም ከምኡ ዝኾኑ ዘለዉ። ስለዚ መጀመርታ ዘሕርቕ ደብዳበ እንተመፂእካሲ ቀልጢፍካ መልሲ ኣይትፅሓፍ ዝብል ብሂል ኣሎ። ምኽንያቱ ኣብ ቁጥዐ ከለኻ እትገብሮን እትሰርሖን ስለዘይትቆጻጸሮ ክትሃድእ ነብስኻ ክትምዕዳ ይግባኣካ። ኣቦታትና ንሳ ፈሊጦም እዮም ነጸሎም ኣልዕል ኣቢሎም በትሮም ኣልዕል ኣቢሎም ደገ ከዱ እሞ ኣብኡ ተረጋጊኦም ምስ መሓዝቶም ምስ ካልኦም ምስጢር ናይ ገዝኦም ከዓ ከየምለቑ ሓሪቖም ከም ዘለዉ ምስ ሰበይቶም ከይነገሩ ስቱራት እዮም። ስቱራት እዮም። ኣብኡ ከይዶም ከዓ ተዘናጊዖም ተሃዳዲኦም ምስ ተመለሱ ናብቲ ናይ ቀደሙ በቲ ናይ ቀደም ናታ ኣገባብ እቲ ናታ ፍቕሪ እቲ ናታ ሓልዮት ኣብ ርእሲኡ ተርእዮ ዝነበረት ኩሉ ስለ ዝዝከሮ ነታ ሓጻር ናይ ሕርቃን ናይ ሸይጣን ግዜ ኮሊፍዋ ኣሎ እታ ህሞት ማለት እዩ። ነታ ህሞት ክትሰብራ ጥራይ እዩ ዘለካ። ንሱ እዩ እቲ ስለዚ ሕጅስ ማዕረ ማዕረ እዩ ምሕራቕ ወይ ማዕረ ማዕረ እያ መሊስካ ምንዳርሲ ነቲ ኣብ መንጎኻ ተፈጢሩ ዘሎ ጋግ መሊስካ ኣግፊሕኻ ናብ ዘይተደልየ ሕማቕ ስጉምቲ ትኣቱ ኣለኻ ማለት እዩ። ግርማይ ክነግረና ጸኒሑ በቲ ያታዊ ኣተኣላልያ ናይ ሽግራት። ዓብዱ፣ ምስዚ ክትገልጾ ዝጸናሕካ ናይ ንሽግራት ናይ ምፍታሕ ወይ ከኣ ግጭታት ናይ ምፍታሕ እቲ ናይ ጽሑፋት ገናጺልካ ኣለኻ። ከም ትዕዝብትኻ እንታይ ክኸውን ይኽእል እዚ ከምዚ ዓይነት ጭካነ ዝመልኦ ስጉምቲ ንወስድ ዘለና? እዛ ሕቶ ንዓይ እውን ቁሩብ ትኸብደኒ እያ። ምኽንያቱ ክንሪኦ እንከለና ክሳብ ኣብዚ ዝበጽሐ ሰብ ነዚ ኩሉ ሽግራት ተጻዊሩ ንሱ ዝሰገሮ ጉዕዞ፣ ንሱ ዝሰገሮ መንገዲ፣ ንሱ ዝኸዶ ጉዕዞ ነዊሕን መሪርን ክንሱ ነዚ ሰጊሩ ኣብ ተረዳዲኡ ክነብረሉ ዝኽእል ቦታ ምስ በጽሐ ክሳብ ከምኡ ጭካነ ዘለዎ ፍጻመ ክፍጽም ከሎ ብዙሕ መጽናዕቲ ዘድልዮ እዩ። ማለት ክትግምግሞ እውን ወይ ከምዚ እዩ ኢልካ ክትድምድሞ እውን ከቢድ እዩ። ሕጂ ኣነ ከም ዘንበብኮ እንታይ ይብል፣ ሓንጎልና ሳብ ክልተ እዩ ዝኽፈል። ሓደ ቅልጡፍ መልሲ፣ ቅልጡፍ ግብረ መልሲ ዝህብ ኢሞሽናል ኮይኑ በቃ ሽዑ ዝረኣየካ ስጉምቲ ጥራይ ዝወስድ ንጽባሕ ዘይሓስብ፣ እቲ ሓደ ኸኣ ህዱእ ልዙብ ምስ ካልኦት ክረዳዳእ ዝደሊ። ሕጂ ከምቲ ልክዕ ንኣብነት ንበል ሓደ ክቐትለና እንተ ደኣ መጺኡ ወይ መዋጽኢ ንደሊ ወይ ከኣ ክንቀትሎ ከኣ ኣለና። ክቐትለና ህይወትና ከጥፍኣልና ስለ ዝመጸስ ክንቀትሎ ኣለና። ልክዕ ከምኡ እዩ ከኣ እዚ ኢሞሽናል ዝበሃል ክፋል ሓንጎልና ወይ ንነብስና ክንቀትል ቀታሊ ኮይኑ ይመጻና ኣሎ ወይ ካልኦት ንክንቀትል ገበነኛ ኮይኑ ይመጻና ኣሎ። ስለዚ እንታይ ኢና ክንገብር ዘለና? ነዚ ስምዒት እዚ ኢና ክንቀትሎ ዘለና። ነዚ ስምዒት እዚ እንተቐቲልና ጥራሕ ኢና ነፍሰ ቅትለትን ካብ ካልኦት ምቕታል ገበንን ዘድሕነና። ካብዚ ሓሊፉ ክብሎ ዝኽእል እቲ ዝገርመኒ እንተልዩ ከዓ ከምዚ ዝበልኩ ሰባት ኣብ ኢድ ሰባት ወዲቖም ኣንቢበያ ነይረ ከይሞቱ እናለመኑ ንሕና ግን ቀተልቲ ንኸውን ባዕልና ነፍስና ንቐትል ሰባት ከዓ ንቐትል። እሞ ኣብዚኣ ክንዛዝማ ኢና። ምናልባት መዕፀዊ ተላትካ ዓንቂ ንእሽተይ ዕድል ክበካ ምስ ኣተኣሳስር ኣቢልካ ከም መዛዘሚ ክትብለና ትደሊ ነገር ተሎ። ማለት ኩሉ ተባሂሉ እንድዩ ኣዝዩ ዘሕዝን ነገራት ኢና ንዛረብ ዘለና። ክትኣቱ እንከለኻሲ ክትወፅእ ከም ትኽእል ኣብ ግምት ኣእቱ ዝብል ኣሎ። ክትኣቱ እንከለኻ እውን ክትወፅእ ከም ትኽእል ኣብ ግምት ኣእቱ። እንታይ ኢኻ ተልዕል ዘለኻ? እንታይ ከጋጥመካ ይኽእል? እታ ጓል ኣንስተይቲ ትኹን ናብ ወዲ ተባዕታይ ተቕርቦ ዘላ ሽግርሲ እንታይ ምዃኑ እውን ንሳ ክትብል ኣለዋ፣ ክትፈልጥ ክትክእል ኣለዋ። ስለዚ ቀንዲ እንታይ ክብል ይደሊ ኣነ ሕድገት ምግባር እዩ። ሕድገት ምግባር እምበር ኣብዚ ብዙሕ ጥልመታት እዩ ዝረአ። ንኣብነት ጥልመታት ኮይ ኣብ ከምኡ ዘብፅሕ ዘሎ ካብ ሞት ዝኸፍእ ናይ ጥልመት ኣገባብ እውን ኣሎ። ሞት ካልኣይ ስለ ዘይብሉ እቲ ሽግር ግን ካብ ሞት ዝኸፍአ ካብ ሞት ናይ ምጥላም ኣገባባት ኣሎ። ንኣብነት ኣብዚ ኣነ ብዙሕ ግዜ ከም ዝሪኦ ከምዚ ዓብዱ ዝበሎ ብዙሕ መፅናዕቲ ዝሓትት እዩ። የምፅወን ናብዚ ኣንስቶም ኣንስቶም የምፅወን እሞ ናብዚ ኣብዚ ክንደይ ገንዘብ ከፊሉ ክንደይ ገለ ገይሩ ወፃኢታት ገይሩ ነታ ሰበይቱ ኣብዚ ክትመፅእ ሓዳር ክምስርት ሓሲቡ እቲ ወዲ ተባዕታይ ዝበዝሕ ወዲ ተባዕታይ ናብ ዘምፀን ነንስቶም ደቂ ኣንስትዮ ከዓ የምፃየን ሰብኡተን ኣብዚ ምስ መፁ ግን ኣብቲ ዝረዳድእሉ ዓዲ ምስ በፅሑ ኣብቲ ዝሓሸ ቦታ ምስ በፅሑ እዚ ዓይነት ስጉምታት ምትሕራቕ ናይ ገንዘብ ምፍሕፋሕ ኣነ ከምዚ ክገብር እየ ኣነ ከምዚ ክገብር እየ ኣብኡ ዘይምርድዳእ ተኻዊንካ ሓዳር ምእላይ ፕሮጀክት ሓንቲ ንእሽተይ ሓዳርሲ ሓደ ዓብዪ ፕሮጀክት ከማን ክመሓደር ዝኽእል ሰብሲ ንሓንቲ ፀባብ ሓዳር ከተመሓደር ዘይምኽኣል ንሱ እዩ ፀገም። እቲ ጥልመት ዝዓበየ ነገር እዩ። ሰብ ኣብዚ ስለምንታይ እዩ ዝጠላለም ዘሎ? ስለምንታይ እዩ ሓዳር ዘይገብር ዘሎ? ኣብዚ እቲ ምቕታል ዋላ ተሪፉ እኮ ምፍታሕ በዚሑ እኮ ኣሎ ኣብዚ ዓዲ። ስለምንታይ እዮም ዝፋትሑ ዘለዉ? እንታይ እዮም ዝኾኑ ዘለዉ? እዚ ኣብ ግምት ከነእትዎ ኣለና። ልዕሊ ኩሉ ግን ተፃዋርነትን ሕድገትን ክህሉ ኣለዎ ኣብ መንጎና። ምኽንያቱ ምቕታል መተካእታ ዘይብሉ ነገር እዩ። ንህይወትካ ከም ዝቐተልካ እዩ። ሰብ ተቐቲልካ ንስኻ ነብስኻ ቀቲልካ ከም ዘለኻ ክርዳእካ ክኽእል ኣለዎ። ሓራይ እምበኣር የቐንየልና። ማለት ነዊሕ መጽናዕትን ዕሙቕ ዝበለ መግለጽን ዝግብኦ እዩ። በቲ ዓቕምና ገለ ኢልና ክንከውን ተስፋ ንገብር። ሰማዕትና ድማ ንኩላትና ነዚ ተረዲእና ብዓቕልን ብትዕግስትን ንስደትና ብምረት ዘይኮነስ ብዓቕልን ብትዕግስትን ክንሓልፎ በዚ ኣጋጣሚ ክንላቦ ንደሊ። ረዘነ ጻዕዳ ፈረስ ሕጂ እውን ከምቲ ልሙድ ሓንቲ ግጥሚ ሒዝልና መጺኡ ኣሎ። ረዘነ፣ ዕድል ንዓኻ። ተረጋጋእ። ቃንዛ ጥልመታ መሪር እኳ እንተኾነ፣ ንዝኽርኻ እንተለብለቦ መንፈስካ ንኸይዛነ። የግዳስ ተረጋጋእ። ዝረግአ እዩ ዝሓስብ የዕሚቑ፣ ክፍኣት ከይሰርጽ ኣብ ውሽጥኻ ደሚቑ። ተሰናቢትካ ንዝወግአትካ ልቢ ትውጋእ፣ ሓዳግ ኩን ብሕሉፍካ ኣይትንባዕ። ኣብ ነብስኻ እመን ክብርኻ ኣይትደውን፣ ከም ዘይናትካ ርኣያ ግዜኻ ኣይትባኽን። ጉድለታታ እናዘከርካ ንሽማ ኣይተጸልሞ፣ ሰብ ምስ ሕልና ምስ ዝሳነ እዩ ዝጥዕሞ። ሓዳግ ኩን ኣይትረበሽ፣ ኣጉል ኣተሓሳስባኻ ግጠሞ። ጻዕዳ ይጽናሕኪ በላ፣ ዝተገፍዐ ስለ ዘይሓስሞ። ረዘነ ምስዛ ክንገልጻ ዝጸናሕና ኣርእስቲ ትሳነ ጽብቕቲ ግጥሚ እዩ ኣቕሪብልና። ዝሰማዕናዮ ኣብ ልብና ኣሕድሮ። ሕራይ ዝኸበርኩም ሰማዕትና፣ ከምቲ ብቐጻሊ ነቕርቦ፣ ሕጂ እውን ናብቲ ኣፋዊ ያታታትና ወይ ከዓ ያታዊ ትሕዝቶታት ኢና ክነብል። ግርማይ ኣስፋሃ ዓንቂ ብዛዕባ ዒደረ ገለ ክብለና እዩ። ዒደረ እንታይ ማለት ኮን ይኸውን? ሰሊና፣ ብዛዕባ ዒደረ ሰሚዕኪ ትፈልጢ ዲኺ? ዒደረ ዝበሃል እንታይ ኢልኪ ትሓስቢ? እዋይ፣ ኣብ ሲቲ ኣይሰማዕኹን። ዒደረ? ኣይሰማዕኹዋን። ወላ ሓንቲ ሰሚዕኪ ትፈልጥን ኢኺ? ከምዚ ሳባ ኸ ሰሚዕኪ ትፈልጢ ዶ ብዛዕባ ዒደረ? እዋ፣ እንድዒ፣ ከምዚ ዒደር ተኾይኑ ከምዚ ጸርፊ ዓይነት እዩ ኮይኑ ስምዓና። እወ። ኣነ ዒደር ሲ። እወ፣ ሕጂ ከምዚ ክድረፍ ገለ ምናልባት ተሰሚዕኽን፣ ከምዚ ኣብ ጽላል ገይሱ መውዓሊኺ፣ መን እሞ ኢለዩ ረኻቢኺ ክበሃል ሰሚዕኽን ትፈልጣ ዶ? ሓቂ፣ ሓቂ፣ ኣብ ሲቴ። እወ፣ እንታይ ማለት እዩ ሕጂ እዚ? እዋይ፣ እታ ትርጉማ እኮ ኣይፈለጥናያን፣ ግን ንሰምዓ ነይርና ኢና። ሕራይ፣ ደሓን፣ ግርማይ ክገልጸልና እዩ ባዕሉ። ሕራይ፣ ደሓን ኩለን ጽቡቕ ተንኪፈን ኣለዋ። ዒደረ ማለት ሲ ሓደ ምረት እዩ። መሪር ገረብ እዩ ዒደረ ዝበሃል። ገረብ ኣሎ፣ ዒደር ዝበሃል ገረብ ማለት እዩ። ሕጂ ካብኡ ዝወፀ ዒደረ። ዒደረ ኣዝዩ መሪር ዝኾነ ጸርፊ ዝተሓወሶ፣ ጭርቃን ዝተሓወሶ፣ ነቲ ዝተጋገየ ሰብ ዝወሃብ እዩ። እዚ ተግሳጽ እዩ፣ ባህላዊ ተግሳጽ እዩ። ሰብ ንኸይጋገ፣ ኣብ ከምኡ ዝኣመሰለ ሕማቕ ጌጋታት ንኸይውዕል፣ ካብ ሓዳሩ፣ ካብ ኪዳኑ ከይጠልም፣ ካሊእ ከይገብር፣ ከምኡ ዝኣመሰለ ምክልኻል፣ ብጓላ ከላ ሓንቲ ሰብ ጽፍፍቲ ኮይና ክሳብታ ግዜ ቃል ኪዳና ከምዚ ሓደ ምስ ሓደ ምጽናዕ ወይ ከዓ ክሳብ ትምርዖ ምሕራም ዝበሃል ምሻሎ ሕጂ እዚ ናይ ሽዑ እዩ። ብዒደረ ገይሮም ሽዑ ከማን ጽብቕ ንሓለውኡ ዝምልከት። ሕጂ ግዳ ከምዚ እንዲሞ ሓደ ምስ ሓደ ገለ ተጣዒሱ ኢሎም ክትርኢ ከለኻ። ግን ሕብረተሰብ ብኸምኡ እዩ ዝጓሰ ነይሩ ነንሕድሕዱ። ገሳጺ ገናሒ ስለ ዝኾነ፣ እንድሕር ደኣ ሓንቲ ጓል ንመርዓ ምስ ሓተትካ፣ ካብ ስድራ ቤት፣ ካብ ዓሌታ ዒደረ ዝወጾም ቅድሚ ሕጂ ነይሮም ኮይኖም፣ እንዳ ኣከለ ደኣ ዒደረ ከማን ወጺእዎም ፈልጥ ኣይንደልን ኢና ክንዋሰብ ክሳብ ምባል ዘብጽሕ ኣዝዩ ሓደገኛ፣ ዘይሃስስ ስምብራቱ እዩ እዚ ዒደረ ዝበሃል። ሕጂ ገለ ካብኡታት ንኣብነት፣ ኣሽርዱ ሽርዱ ኣሽርዱ፣ ኣቦ ዘይብሉ ቆልዓ ተወሊዱ፣ ምዕባይስ መዕበኽዎ ብለቖታ፣ ወዲ መን እሞ ክብሎ ንዓመታ እብላ። ሕጂ እዚ እንታይ ተረዲእኪ ዶ ሳሊና? ሕጂ እታ ሰብ ብዘይ ከይተመርዓወት ወይ ከዓኒ ወሊዳ። እወ። እወ። ሕጂ ብወሰን እንተ ደኣ ወሊዳ ኣላ፣ እተን ዓዲ ጸርፊ የውጽኣላ። ዝጸርፋኣ ማለት እዩ። እወ፣ እሱ እዩ ዒደረ ዝበሃል። ንኣብነት ሓንቲ ጓል ኣብ ሓደ ገናዲዕ ዝበሃል ቦታ ኣብኡ ምስ ሓደ ወዲ ከም ዝተረኽበትን ምስ ተሰምዐ፣ ምስ ተራእየ፣ እንታይ ይብልዋ ሽዑ? ገናዲዕ ለሳልሶ ጥዕም ዶ መዳቕሶ። ስምዒ ሕጂ ንዓኣ እንታይ ስምዒት? ሓደ መስሓቕ እዩ በቲ ሓደ። ንዓኣ ግን ኣይርስዓን እዩ። ኣብቲ ገናዲዕ ዝገበረቶ ክዝከራ እዩ ዋላ። ያ፣ ጸርፊ እዩ። ገረንኪኤል ዝበሃል ንሓንቲ ለተንኪኤል ትበሃል ለሚድዋ ነይሩ ኢሎም ስለ ዝሓሰቡ፣ ገረንኪኤል ምስ ከደ ንለተንስአ ትበሃል ለሚድዋ ነይሩ። ንስዑድያ ምስ ከደ ኣብቲ ጓይላ ከኣ ንሳ ስለ ዝመጸት፣ ንዓኣ ገጢምናኪ ኢና እኮ መበሊ እንድዩ፣ ነውሪ ከም ዝገበረት። ገረንኪኤል ከይዱ ስዑዲ፣ ለተንስእ ከምጽኣላ ሰልዲ። እዋይ ዓንኪ። ሕጂ ሰብኣይ ሓደ ሲ ካሊእ ውሽማ ለሚዶም፣ ውሽማ ለሚዶም እቶም ሰብኣይ። ኣብ ገዛ ምስ መጹ ሕጂ በዓልቲ ቤቶም ከኣ ኣምጽእ ኣቢላ፣ ቅጫ ገለ በለ ኣምጽእ ኣቢላ ድራሮም ማለት እዩ። ንሶም ምስታ ውሽምኦም እዮም ተደሪሮም መጺኦም። ሽዑስ ነዚ ልክዕ ንሶም ከም ዝበልዎ ገይረን እተን ኣዋልድ ደቂ እቲ ዓዲ፣ ኣልዕልዮ እዚ ቅጫ እንታይ ገበረ? ደርሆ ምስ ሰራዊታ ተደሪረ ይብሉ። ሕጂ ንኣብነት ኪዳነ እንድሕር ኮይኑ ሽሙ ሰብኣይ፣ ኣያ ኪዳነ ርእሲ ድስቲ፣ ጽምዲ ብዕራይ ዘይብሉ ጽምዲ ድስቲ ይብሎ። ሕጂ እዚ መወዳእታ ይብሉ። ንኣብነት ኣብ ከባቢ ዓዲ ኣስመሮ ዝበሃል በዚ ቆሓይን ሓደ ልሙድ ከምኡ ኣሎ ዒደረ ኣላ። ሓደ ሰብኣይ ካህን እዮም ንሓንቲ ንእሽተይ ጓል ፈትዮማ። እዚ ናይ ብሓቂ ታሪኽ እዩ። ስለ ዝፈተውዋ እታ ጓል እውን ፈትያቶም። ድሕሪ ክንደይ ኣብ ማይ ለሚን ኣብ ዝበሃል ሩባ ኣብኡ ተራኺቦም ማለት እዩ ምስታ ጓል ተቋጺሮም። በይና ማይ ክተምጽእ ኢላ ከይዳ፣ ንሶም ከኣ ኣብኡ ጸኒሖም። ኣብኡ ረኺቦማ፣ ኣዋልድ ግን ካልኦት ኮቦሮ እንዳሃረማ እንዳደረፋ ክመጻ ምስ ረኣዩ፣ ቀልጢፎም ኣሰክም ኣቢሎም ማዕጾኣ ቀልጢፎም ሃዲሞም ከይዶም። ካብ ዓይኒ ሓፋሽ ዘምልጥ መቸም የለን። እተን ኣዋልድ ረኺበንኣ፣ ንሳ ተሰኪማ ማይ ክትከይድ፣ ንሰን ግን ኣብኡ ናብቲ ሩባ ክወርዳ። ሰላም ኢለንኣ፣ ሓደርኪ ኢለንኣ ከይደን፣ ብጽሕ ምስ በላ እታ ማይ ለሚን ርእይ ተበላስ መስቀል ኣብኡ ጸኒሓ። እዛ መስቀል ደኣ ናይ መን እያ? ሕጂ መስቀል ጸኒሓ ማይ ለሚን፣ ጓል እከለ ከኣ ረኺብናያ ነርና ኣብ መገዲ። ኣቶ ቀሺ እከለ ደኣ እሞ ምስኣ እንድዮም ከምዚ ናቶም እያ ኮቶ ተባሂሉ። ግን ኢድ ከፈንጂ ኣይተታሕዙን። ንሶም መስቀል ዘይብሉ ሰብ ኢሎም ክሓቱ ስለ ዝከኣል መስቀሎም ሒዞም ካብ ዝተፈላለየ መስቀል ሒዞም እዮም። ክፍለጡ ይክእሉ እዮም መስቀል ዘይብሎም ተባሂሎም። ግን እቲ ጥርጣረ በዚሑ፣ ምስ በዝሒ ጥርጣረ ሓደ ዋጣ ሓደ መዓልቲ ብሓደ ደርፊ እዩ ዝሰማምዑ ከለዉ፣ ዋጣ ገይሩ ይሃርም። መስቀል ጸኒሓ ናብ ማይ ለሚነ፣ ናይ ቀሺ ላይነ እያ ትኾነ፣ ናይ ቀሺ ላይነ ኢልዎም። ኣፎም ጎሪፎም፣ ጭሕሞም ሰይቦም፣ ኣፎም ጎሪፎም፣ ብሓቂ ድዮም ናይ ጓል ሃሪፎም፣ በልዎም ኣፎም። ስለዚ ተቓሊዖም ማለት እዩ። ሓንቲ ሰበይቲ ከዓ ካብ ሰብኣይ ጓለን ወሊደን። ካብ ሰብኣይ ጓለን ምስ ወለዳ፣ ዋ። ካብ ሰብኣይ ጓለን። ካብ ሰብኣይ ጓለን። ሓንቲ እያ ከዓ ጓለን። ሓንቲ። ሕጂ ምውላድ ክሕግዝኣ ድየን ደልየን? ሓንቲ እያ። ካብ ሰብኣይ ጓለን ከዓ ኮይኑ ምውላድ። ዋ። ሕጂ እንታይ ይብላ? ሰብ ክሓምየን ምስ ጀመረ፣ ንሰን ከዓ ደርፊ ውፅአን ባዕለን። ከም ሰበይቲ ባዕለን ደርፊ ውፅአን። እንኮ እያ ጓለይ ክሕግዝ ኣየ ባዕለይ ክሕግዝ ኣየ። ከዋልድኣ። ሓቀን ከዋልድኣ ክፈርያ ክበዝሓ። ዋ፣ በቃ፣ ክበዝሓ እንታይ ደኣ? ሕጂ ሓንቲ ከም ከይነውሓና መዛዘም ሃገርና፣ ኣብዚ ናይ 91 ምስ ኮነ ብፍላይ፣ ሽዑ ተጋዳላይ ምስ መጸ ገለ እንታይ ተኣታትዩ ነይሩ? ፍትሕ፣ ፍትሕ ክልኩል እዩ ኣብ ኤርትራ፣ ኣዝዩ ነውሪ እዩ ፍትሕ። እንታይ ጌራ ትካ ኢኻ ትፈትሓ ዘለኻ እዮም ዝብሉኻ ፈለማ ማለት እዩ። ከምዚ ስለ ዝኾነት ግዕዝይቲ ድያ ኮይና? ኖ፣ ኖ። ዘይተኽብረካ ድያ ኮይና? ብቑዕ ምኽንያት ሲ ከተምጽእ ኣለካ። ንስኻ ድያ ዘይትብል ኮይና? ኖ፣ ኖ። ቀጻሊ ኖ፣ ኖ እንድሕር ኮይኑ እንታይ ደኣ እሞ? እንታይ ደኣ እቲ ምኽንያታ? ሕጂ ንመጀመርታ እዋን ሽዑ እንታይ ተኣታትዩ? ፍቕረይ ወዲኤ። እንታይ ኸ ፍቕረይ ወዲኤ? ሰንቢዶም ገሪሞ። ፍቕረይ ወዲኤ። ቅድሚኡ ከምኡ ዝኣመሰለ መመኽንያታ ተሰሚዑ ይፈልጥን እዩ። ፍቕረይ ወዲኤ። እንታይ እንታ ፍቕረይ ወዲኤ? እንታ ወዮ ክስተሰ ፍቕረይ ወዲኤ ኢልና። ከምዚ እንታይ ኮይናትኒ ኸይብል ይበሃል። ዋ፣ ከምዚ ኮይናትኒ ይብል እንታይ ደኣ? ፍቕረይ ወዲኤ በለና፣ ኩሎም ሰሓቕ በቃ ገሪሞ። ሕጂ እንታይ ደኣ ፍቕረይ ወዲኤ? ገሪሞ ክሓልፋ ከለዋ እተን መካይን ዓበይቲ ጸዒነን ሰራዊት ምስ ረኣያተን ኣንስቲ እንታይ ደርፋ? ትመጽእ ኣላ መኪና ፍቕረይ ወዲኤ ጽዒናዮ። ስለዚ እዚ መቸም ኣይውዳእን እዩ። ሃላ ካልእ ወይ ዓንቀዕላልካ ኣይሙኖን እዩ በቃ። እቲ ዝተረፈ ከዓ ኣብ ቀጻሊ መደባትና ከምኡ እንዳገበርና እምበር ዒደረ መወዳእታ የብሉን። ሓቃ የቐኔልና ዓንቂ፣ ኩሉ ርእስኻ ከምኡ በቃ መሊኡ ዘሎ ነመስግነካ። Harris Radio Lora. Harris Radio Lora. Wow, cool, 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 cool. Go, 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 go. ንኹሉ፣ ንኹሉ፣ ንኹሉ እንቋዕ ረኸብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ረኸብኩሉ። ክገርመኩም ዘይተባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ይብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንምንታይ ድየ ዝነፍሕ ማእገረይ? ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ። ንኹሉ እንቋዕ ኣርከብኩሉ። ፋይዳ ይብሉን ሓሰት ተመከረ፣ ሓቂ ሓይሽ ዋላ ተመረረ። ክሰምዖ ዘይብሉ። ንኹሉ፣ ንኹሉ፣ ንኹሉ እንኳዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንኳዕ ኣርከብኩሉ። ብህፃነይ ከለኹ ብቆልዓይ ዋና ክምበር ቀንዲ ተፀዋዓይ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ ንኹሉ እንኳዕ ኣርከብኩሉ። ብህፃነይ ከለኹ ብቆልዓይ ዋና ክምበር ቀንዲ ተፀዋዓይ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ ንኹሉ እንኳዕ ኣርከብኩሉ። ንኹሉ፣ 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 ኩሉ እንኳዕ ኣርከብኩሉ። ፍራው ራሞና ቡለር ኣብ ክፍሊ ማሕበራዊ ውህደት ስደተኛታት ኣኦዘድ ከም ፕሮዳክሽን ማናጀር ኮይና ትሰርሕ ዘላ እያ። ንምድላይ ገዛ ብዝምልከት ቃለ መጠይቕ ጌርናላ ኣለና። ሳምሶም ኪዳነ ተርጒምዎ ኣሎ። ዝኸበርኩም ሰማዕትና፣ እታ ናይ ራሞና ቢለር መደብ ክንምለሳ ኢና። ክሳብ ሽዕኡ፣ ግርማይ ኣስፋ ዓንቂ ዕዱም ኣለዎ። ግርማይ፣ ምስ ጋሻኻ ከተላልየና። ሕራይ፣ በል እስኪ፣ ፎርኦን፣ ፈለማ ናብ ስቱድዮ ኢንተግሬሽናዊት ሬድዮ ብርሃን እንቋዕ ብደሓን መጻኻ። ኣቐድም ኣቢልካ ምስ ነብስኻን ድሕረ ባይታኻን ሓፈሻዊ ናትካ ኩነታትን ከተላልየና ንዓና ኹን ንሰማዕትና። ሕራይ፣ የቐንየለይ ዓንቂ፣ ከምኡውን ኣብ ስራሕ። ብመጀመርታ ኣነ ምሕረተኣብ ኣሕፈሮም፣ ፎርኦን ይበሃል። ኣብ ሰምበል ዓብየ፣ ኣብ ሰምበል እውን ብስፖርቲ ኣብኡ ኣብ ሰምበል ተማሂረ፣ ከምኡ እውን ኣብ ባርካ ትምህርቲ ወዲኤ። በዚ ድማ ኣብዚ ሕጂ ኣብዚ ምሳኹም እርከብ ኣለኹ። ሕራይ፣ ጽቡቕ። ኣብ ስፖርት ዘለካ ድሕረ ባይታ ከመይ እዩ? ኣብ ስፖርቲ በቲ ናይ ኣብ ሰምበል እንዲ ዓብየ ኣነ፣ ኣብ ሰምበል ብናይ ቀበሌ ዝነበረ፣ ከምኡ እውን ኣብ ምምሕዳራት እንዳተፃወትና፣ ብናይ ገዛውቲ ተጀሚሩ፣ ካብኡ ቁሩብ ምስ ዓበና ድማ ኣብ ጋንታታት ኣብቶም ዝነበሩ ቅድም ሰምበል፣ ምኽንያቱ ብዙሓት ተፃወትቲ ደፍሪ ከም ምዃኑ መጠን ንሕና ድማ ብኡ ብስፖርት ዓቢና። ከምኡ ድማ ኣብ ዝነበረ ግዜ ኣብ ቅድሚ ናጽነት ማለት እዩ፣ ምስ በዓል ምድላው መግቢ፣ ምስ ኬሚካል እንዳተባህለ ነይሩ። ድሕሪ ናጽነት ከኣ ምስ መምሃራን ከምኡውን ምስ ቺፖሊኒ እንዳተጻወትኩ ኣብ ምክልኻል ድማ ድሕሪ ናጽነት ድማ ንሳዋ ቀዳማይ ዙርያ ወሪደ ኣብኡ ነጢፈ መሊሰ ድማ ናብቲ ኣሃዱ ምስ ተመደብኩ ድማ ኣብ ኣሃዱ ድማ ኣብ እንዳ 52 ከም ተጻዋታይ ኣብ ናይ ስርሒት ዞባ ሰለስተ ድማ ከም ኣሰልጣኒ ከምኡ ድማ ኣብዚ መጨረሻ ድማ ኣብ ኢንትሮ ጀርመን ዝበሃሉ ድማ ኣብ ኤርትራ ከም ኣሰልጣኒ ናይ ቆልዑትን ናይ ማእኸሎት ሳልሳይ ዲቪዥንን ይነጥፍ ነይረ። ስጋዕ 2003 ማለት እዩ። ሕራይ ጽቡቕ ምሕረተኣብ፣ ኣነ እኳ ኣነ ይፈልጠካ እንድየ፣ ግን ብሓፈሽኡ ንሰማዕትና እውን ጽቡቕ ሌላ ጌርካ ኣለኻ። እስኪ ሕጂ ኣብ ስዊዘርላንድ ኣብ ስደት ኢኻ ዘለኻ፣ እሞ ኸዓ ኣሰልጣኒ ምዃንካ እውን ይፈልጥ እየ ኣነ። ሕጂ መኣስ ኢኻ ኣሰልጣኒ ኮይንካ? ብፍላይ ከኣ ኣብ ስዊዘርላንድ ዘለኩም ኣቃውማ እንታይ ትበሃል ጋንታ ሒዝኩም ኣለኹም? ከመይ ጌርኩም ጀሚርኩሞ? እስኪ ኣብርህ ኣብለልና ንዕኡ። እወ፣ ኣብዚ ምስ መጻና ናብ 2004 ገለ ምስ ኣተና፣ ኣብ 2015 ማለት እዩ፣ ኣብ ወርሒ ኣርባዕተ ደሎ ከባቢ፣ ወርሒ ኣርባዕተ ደሎ፣ ምስቲ ዝነበረ ናይቲ ኣብ ስደት ምስ መጻኻ ኩሉ ነገር፣ ጭንቀታት ኣሎ፣ ጸገማት ኣሎ፣ ኩሉ ናይ ብሕታዊ ነገር ምንባር ክብድ ስለ ድብል፣ ንሕና ድማ ንሓንቲ ጋንታ ከነቕውም ኢለ ባዕለይ ብድሓሰብክዎ መጠን ኣብ ቢላኽ፣ ኢንትሮ ቢላኽ ትበሃል፣ ተመስሪታ፣ ብ22 ኣባላት ድማ ኣቑምናያ። ብኡ ድማ ንነጥፍ ኣለና። ዕላምኡ ድማ ኩዕሶ ጥራሕ ዘይኮነስ ማሕበር ምትሕግጋዝ፣ ማሕበር ፍቕሪ፣ ጥዕና፣ ሓጎስ፣ ኣብ ዘይተደለየ ነገራት መስተ፣ ጭንቀት፣ ሕማማት ካብ ምውዓል ፈውሲ ምንዳይ፣ ንልሙስ ካብ ዓራት ኣብ ስፖርት፣ ካብ ሕማም ናብ ጥዕና ንድብል ኣብቲ ውሽጠይ ብድሓደረ ናይ ስፖርት ክቕጽሎ ስለ ዝመረጽኩ፣ ነቶም ተዛረብኮም ኣባላት ድማ ነቶም ኣብ ኩዕሾ ቁሩብ ዝነጥፉ ነቲ ከባቢና ዝነበረ ምስ ተዛረብኩ፣ ብሓደ ድማ እሶም ሰሚርና ክንጻወት ኣለና ኢሎም ስለ ተቐበልዎ፣ ብኡ መሰረት ድማ ክንቅጽል ክኢልና ማለት እዩ። ጽቡቕ። ሕጂ ስፖርቲ ስነ ኣእምራውን ኣካላውን ብቕዓት፣ ሞራላዊ ብቕዓት እውን ስለ ዝህበካ፣ ከም ዝበልካዮ ከዓ ሓውነትን ምትሕግጋዝን ሰሓቕን ጸወታን ካብ ጭንቀት ሓራ ዝገብር ሓደ ክፋል ስፖርቲ እዩ ዘለኹም፣ ብፍላይ ኩዕሶ እግሪ ከዓ። ከመይ ኣሎ ሕጂ እቲ ንጥፈታትኩም? ይቕጽል ደሎ ንጥፈታትኩም፣ ድልየት ናይቶም ካልኦት ኤርትራውያን ናባኹም ክሕወሱ እንታይ ባህግታት ኣለዎም ዶም እቶም መንእሰያት? ከመይ ኣለኹም እስኪ እቲ ህይወትኩም ብሓፈሽኡ? እወ፣ እዚ ህይወት ጽቡቕ እንድዩ፣ ክትጅምሮ ጥራሕ እዩ ደለካ። ምስ ጀመርካዮ ግን ብዙሕ ጸገማት ከማን የጋጥመካ እዩ። ሓደ ተበግሶታት የለን። እቲ ሰብ ምስ ተሰደደ ዳርጋ ለሚሱ ዝጸንሓካ፣ ካልእ ዕላማ ሒዙ ስለ ዝጸንሓካ፣ ዋላ ሓደ ከተብሎ ከለኻ፣ ክትጉስጉሶ ገለመለ ከቢድ። ደሓር ኣብዚ እውን ድቖማ ጋንታ ጸኒሐናና ንዓና፣ ከም በዓል ዳህላክ ድበሃላ፣ እሰን ብዙሕ ንጥፈታት ድየካይዳ፣ ንውሕ ንውሕ ድበለ መደብ የካይዳ ምስ ነይረን። ኣነ ግን እዚ ሞራል ምስ ረኸብኩ፣ ናይቶም ተጻወትቲ ሓይሊ ምስ ረኸብኩ፣ ካብኡ ሽዑ ናብ ድምውሉና ከድልየና ስለ ድኽእል፣ ኩዕሶ ማልያ ካዛክ ድማ ንሓደ ሰብ ኣብ ኢንትሮ ቢላክ ዝነጥፍ ከምዚ ተሓጋጋዛይ ናይ ግራቲስ ትምህርቲ ገለ ድምህር ሰብ ጻዕዳ ከይደ፣ ኣነ ንሕናስ ከምዚ ከነቕውም ደሊና ምስ በልክዎ፣ እሱ ድማ ብሓጎስ ተቐቢልዎ ማለት እዩ። ካብኡ እንታይ ክሕግዘኩም ትደልዩ? እዛ ጋንታ ከ እንታይ እዩ ሽማ? ገለ ምስ በለና፣ ኣነ ድማ ንዕኡ በቃ እዛ ጋንታ በቃ ኤሪ ስዊዝ እያ ክትከውን ምስ በልክዎ፣ ኤሪ ስዊዝ እንድሕር ኮይና በይና ክትከውን እያ እዚኣ። እዛ ጋንታ እዚኣ በይና ክትከውን እያ። ንኹሉ ደሳትፍ ክኸውን ኣለዎ ምስ በለ፣ እሞ ሓራይ ንሕውሰላ ኢልና፣ ከም ጸለምቲ ገለ ሓዊስና፣ ኢንትሮ ቢላክ ኢልናያ። ካብኡ ሽዑ ማልያ ኩሉ ነገር ተገዚኡልና ብሓገዝ ናቱ ማለት እዩ። ስጋዕ እዚ ሕጂ ድማ ኣብ ዝሓለፈ ግዜ ብዙሕ ጸወታታት፣ ብዙሕ ካብ ኩሉ ነገር ነጻ ብምርድዳእ ምስቶም እንዳተራኸብና፣ ኣዝዮም ጥዑያት፣ እቶም ኣብ ስፖርት ዝነጥፉ ከማን ኣዝዮም ጥዑያትን ኣብ ትምህርቶም ናብ ገለንን ብሉጻት ዝኾኑ ሰባት ይፈሪ ማለት እዩ። ጽቡቕ። ሕጂ ከም ዝበልካያ እታ ጋንታ ድልድልቲ ጋንታ እያ ዘላ። ስለዚ ቅድሚ ሕጂ ዘካየድኩሞም ፍሉጣት ንጥፈታትን ዝምድናታትኩም ምስ ካልኦት ክለባትን ወይ ምስ ናይ ዓዲ ክለባትን ከ እንታይ ይመስል? ዝምድናታትኩም ምስ ናይ ስፖርት ኮሚሽን ምስ ናይ ዓዲ ድዩ ገለ ዘለኩም ርክባት ብኸመይ ተሰላስልዎ? እወ፣ ኣብቲ መጀመርያ ክንቀውም ከለና ንሕና ኣብ ዲቪዥናት፣ ኣነ ኣብ ከምኡ እየ፣ ምክንያቱ ኣይፈልጠን እየ፣ ምስ ጋንታታት ዕብየት ክህልዎ ኣይክእልን እየ ስለ ዝበልኩ፣ ጋንታ ኮይናስ ተመዲባ ኣብ ዲቪዥናት ንክትኣቱ እየ ኣነ ወዲኤ ነይረ። ከምኡ ምስ ሓተትኮ ዳሕራይ ኣብ ዝሓለፈ ዓመት ምስ ሓቲቱልና ክኣትዉ ኣለዎም። ኦኬ ተባሂሉ ተፈቒዱ ብቲ ናይ ቢላኽ። ድሓር ናህና ናይ ምድንጉያት ናይ 2 ሰሙን 3 ሰሙን ዕድል ስለ ዝነበረ፣ ገና ንዑ ከይወደብናዮ ከለና እቲ ግዜ ስለ ዝኣኸለ ኣይተጻወትናን። ኣብዚ ዓዲ ግን ኣለዋ፣ በዓል ዳህላክ ኣለዋ፣ ሶማል ኣለዋ፣ ናይ ኢትዮጵያ ክልተ ተጻወትቲ ዳህላክ፣ ኢትዮ ስዊዝ ዋልያ ድበሃል ኣለዋ፣ ቪንተር ቱር፣ ሰንጋለን፣ ኣብዚ ንነጥፍ ኣለና። ኣብዚ ክንነጥፍ ከለና ግን ዋላ ካብ ንሕና ንኸደን እሰን መጹና እዩ። ፍሉጥ ድኾነ ዝተወደበ ነገር የለን። ሓንቲ ጸወታ ኣብ ዝሓለፈ ዓመት ኣካይድና፣ እሳ ኸኣ ናይ ኢትዮጵያውያን ኣብ ዓመት ደካይድዋ ፌስትላ ናቶም ከማን ብጣዕሚ ጽቡቕ ኣብ ኬድካ ትጻወተሉ ናብ በርን ማለት እዩ። ኣብ በርን ከይድና ተጻዊትና። እቲ ግዜ እኹል ኣይኮነን ንምስታፍ እምበር 20 ደቂቕ፣ 10 ደቂቕ እንታ ተጻወትካ ምስ ሸውዓተ ሸሞንተ ጋንታ ኢኻ ትራኸብ ኣብ መዓልቲ። እዚ ስሩዕ ስለ ደይኮነ ብዙሕ ሃሳይ እዩ ንድኾነ ነገር ማለት እዩ። ሕራይ፣ ሕጂ መጻኢ ኣንፈትኩም ናበይ ገጹ እዩ? ንምዕባለኹም ዝምልከት እንታይ መደባት ኣለኩም? ናይ ቀጻሊ ምዕባለ ምስ መንእሰያት ከ ምስዞም መጺኦም ዘለዉ ስደተኛታት ኤርትራውያን መንእሰያት ናብ ጋንታኹም ንምጽንባሮም እንታይ ትገብርዎ ጎስጓስ ኣሎ? ተጻወትቲ ክኾኑ፣ ኣፍረይቲ ክኾኑ፣ ከም ዝበልካዮ ክኾኑ፣ ምሳኹም ክውዕሉ፣ ካብ ስሬት፣ ካብ ጭንቀት፣ ካብ ዝተፈላለየ ኣብ ሕማቕ ቦታታት ካብ ምውዓል ክድሕኑ፣ ስፖርታውያን ክኾኑ፣ ብሓፈሽኡ ብቑዓት ዜጋታት ክኾኑ፣ ኣካላውን ስነ ኣእምራውን ሞራላውን ዘለዎም መንእሰያት ክኾኑ ምእንታንሲ፣ ምስ ክለባትኩም፣ እታ ክለብ ጥራይ ዲኹም ክትኮኑ፣ ካልኣይቲ ክለብ ክትውስኹ ዶ? እንታይ ውጥናት ኣለኩም? እወ፣ ሕጂ ብዙሓት እንድዮም። መጀመርያ ንዝኾነ ጋንታ ከተቕውም ከለኻ ክብድ ይብል እዩ፣ ኣብ ናይ ባጀታን ኣብቶም ናይ ተፃወትትን ዋላ ኣብቲ ስራሕ እውን ኣብዚ ሕጂ ናይ ትምህርቲ ትመቃቀል ናብ ገለ እዛ ጋንታ እዚኣ ኢንትሮ ቢላ ክትበሃል ግን ሕጂ ኤሪ ስዊዝ እያ ተባሂላ ደላ። ድኾነ ሰብ መፂኡ ናብኣ ብነፃ ህይወቱ ክሕድስ፣ ህይወቱ ክመርሕ፣ ካብ ዓራት ድኽፍእ፣ ካብ ምውት ድኸፍእ ነገር ስለ ዘየለ እቲ ስፖርት ንድኾነ ነገር ክፉት እዩ ዘሎ። ኦኬ። ፅቡቅ። ሕጂ ካሊእ መደብ ከ ንህፃናት ንኣብነት ንኣሽቱ ህፃናት ኤርትራውያን ኣለዉ። እዚኦም ኤርትራውያን ብዙሕ ግዜ ኣብ መናፈሻታት ኣይሪኦምን እየ ኣነ። ንኣብነት ኣብ ገዝኦም ተዓሽጎም ዝውዕሉ ቆልዑት ህፃናት ናብ መናፈሻታት ኣዴታቶም ይኹን ኣቦታቶም ሒዞሞም ክኸዱ ኣይንርእን ኢና ዘለና። ኩዕሶ ክላመዱ ብንእሽቶኦም ከለዉ ክምልመሉ ስለ ዘለዎም ንህፃናት ንምጥርናፍ ወይ ህፃናት ንምምዕባል፣ ህፃናት ንምስልጣን፣ ቅድሚ ሕጂ እውን ኣብ ኤርትራ ከምዚ ናይ ህፃናት ምምዕባልን ምስልጣንን መደብ ነይሩካ መስለኒ። ሕጂ ምስ ከምኡ ዘለካ ተመክሮ ሲ ከምኡ እንተ ሓቲትካ ትፈልጥ ዶ? ምስ ስድራ ቤታት ትራኸብ ዶ ገለ? እስኪ ቁሩብ ኣብኡ ኸ እንታይ መደብ ትገብር? እዚ ዓንቂ እዚ ኣነ ከማን እዚ እቲ ዓቢ ጸገም ዘሎ ናይዚ ኣብዚ ዘሎ ስደተኛታት እሱ እዩ እቲ ጸገም። ምኽንያቱ ኣነ ዋላ ምስ መጻኹ ምሳና ዝጻወቱ ደቆም ደለዉ ኣብ ከባቢና ዝፈልጥዎም ገለ ብዙሕ ነገራት ሓቲተ። ብድኾነ ግን እቲ ሰብ ተገዲሱ ነቲ ቆልዓ ከምጻልካ ኣይክእልን እዩ። እዋ። ምኽንያቱ ክትሪኦ ከለኻ ከምዚ ዝበልካዮ ኣነ ብዙሕ ግዜ ዘውር ዝኾነ ኤርትራዊ ኣብ ሜዳ ቆልዓ ርኤ ኣይፈልጥን እየ ኣነ። ያ። ኤርትራዊ ግን ኣብዚ ዙሪክ ዘለና ኣዚና ብዙሓት ኢና። ሓደ ክልተ ሰለስተ ኣለዉ፣ ሰለስተ ቆልዑት ኣለዉ ከምዚ ክትገብረልና። ኦኬ፣ ጠርንፍዎም፣ ኣነ ጸገም የብለይ። ኣነ ኩሉ ግዜ፣ ኣነ ጥራሕ ደይኮንኩ ዋላ 20 ጋንታ እንተለዉ፣ እቶም 20 ምሳይ ደለዉ ከዋፍሮም ከም ንኽእል 100 ካብ 100 ቅሩብ ኣለኹ ማለት እዩ። ብድኾነ ሕጂ ንሳቶም ግን እንታይ መሲልካ? ኩሉ ክትሪኦ ከለኻ እቲ ሰብ ከምዚ ዝበልካዮ፣ ፀሓይ ኣሎ፣ ገለ ኣሎ፣ ዋላ ኣብታ መናፈሻ ድኾነ ቆልዓ ከማን ኤርትራዊ ትረክብ ኒኻ። ኣበይ ውዕሉ እንታይ ኣለዉ ስደተኛታት? ብጣዕሚ እዩ፣ ክስታይ ድገርመካ። ኣነ ግን ኣብዚ ድኾነ ሰብ ግን ቆልዓ ኣለኒ ኣነ ከምዚ ዝብል ምሽ ዋላ ካብዚ ወፃኢ ካብ ዙሪክ ክንሕግዞም ምዃንና እቲ ወላዲ ኸዓ ናብኡ ክነጥፍ ከም ዘለዎ ኸዓ በዚ መጋጣሚ ክዛረብ ክእል እምበር ኣይምፁልካን እዮም። ምኽንያቱ ፃዕሪ ንቆልዓ ጥዑይ ቆልዓ ከተፍሪ እንድሕር ኮንካ ክትፅዕረሉ ኣለካ፣ ከተምፅኦ ኸ ኣለካ። ኣበይ ውዕል እኳ እዚ ሰብ እዚ ኣበይ ይሓድር ገለመለ እኳ ንፈልጦም ኢና እዞም ኣቆልዑት ዘለዎ። እዋ። ካብኡ ክእለዩ እንድሕር ኮይኖም ግን ናብዚ ስፖርት እዮም ክመፁ ዘለዉ። ናብቲ መገዲ የማን ኢኻ። ያ። ንቆልዓኻስ ፃዕሪ ጌርካ ናብኡ ከተምፅኦ ኣነ ይሓይሽ ይብል። ከምኡ እዩ፣ ከምኡ ስለ ዝሓይሽ ስድራ ቤታት ንሱ እየ ርክብ ዶ ትገብሩ ምስ ስድራ ቤታት ዝበልኩኻ። ብሓፈሽኡ እምበኣር፣ ነዛ ጋንታ እዚኣ ንምምስራት ዘሕለፍኩሞ ፃዕሪ ነዊሕ ብዙሕ ክኸውን ይኽእል እዩ። ብቐንዱ ግን እቶም ነዛ ጋንታ እዚኣ ንምሕጋዝ፣ ዘተባብዑኹም ሰባት እንተልዮም፣ ብኸመይ ኣገባብ ኣተባቢዖምኹም፣ ንዕኦም እውን ምምስጋን እውን ስለ ዘድልዮም፣ ካብኦም ከ ካብ ካልኦት ከ እንታይ ትጽበዩ? ንዕኡ ከ ኣስፍሕ ኣቢልካ እስኪ። ዓንቂ ከም ዝበልካዮ እንዲ፣ እዚ ጋንታ መቸስ ሓደ ነገር ክትገብር ከለኻ ብዙሕ ነገር የድልየካ። እዚ ሰብኣይ ዝበልኩኻ እዚ ኢንትሮ ዝበሃል፣ ሃንስ ዮርኪ ዝበሃል፣ እሱ ብዙሕ ነገር ገይሩልና፣ እኹል ስለ ዘይኮነ ግን ክትመልእ ስለ ኣብ ምጅማርና ገርመካ ብናይ ሳልሳ ታኒካ ጌርና ኢና ድኾነ ነገር ንሰርሕ ነርና። እዋ። ናይ ሳልሳ ታኒካ ገይረ፣ ብኡ ገይረ የስርሖም ገለ ከምኡ እዩ ተሓሊፉ። ናይ ድኾነ ናይ ጽማቕ ገለ ታኒካታት ናይ ኮኳ እንዳሰራሕና ብኸምኡ እዋ። ሓሊፍና። እዋ። ዳሕራይ እዚ ምስ ረኣና ግን በዚ ከም ድኸውን እታ ጋንታ ክትዓቢ ምዃና ስለ ዝፈለጥኩ ንፉዓት ጥዑያት ቆልዑት ኣብኡ ስለ ዘለዉ ኣነ ድማ ገለ ክንገብር ስለ ዘለና ነቲ ሰብኣይ ምስ ነገርክዎ እሱ ብዓቕሙ እዚ ኩዕሾ ገለ መለ ናይ ሰብኣይ መን? እዚ ሃንስ ዮርክ ዝበሃል እዋ። ኩዕሶ ገለ መለታት ቁርባ በጊስና ዳሓር እዚ ሙልጌታ እንዳ ሓበሻ ከዓ መሶብ ሬስቶራንት ማለት እዩ። እዋ። ብጣዕሚ የመስግኖ። እሱ ከዓ እንታይ እዩ ሽግርኩም ከይደ መስ ኣዘራርክዎ ከምዚ ላ ጋንታ ምስ በልክዎ ብጣዕሚ ጽቡቕ። እንታይ እዩ ጸገምኩም ኢሉ ምስ ነገርክዎ እቲ ጸገም ኩሉ እዚ ዝብለካ ዘለኹ እዚ ከም ካዛካ ዓይነት ማልያታት ዓይነት እዋ። ኩሉ ማለት እዩ ገዚኡ ኣበጊስና። ዋላ ኣብዚ ተጻወትናዮ እውን ኩሉ ግዜ፣ ክንበልዕ ከም ዘለና ብነጻ የብለና፣ የተባብዓና ማለት እዩ። ያ። ኣብ ጎንኹም ኣለኹ ዝብለና ብዙሓት ከዓ ከም ዝኾነ ነገር ከምዚ ንማይኩም ንሻሂ ኢሎም ከዓ ብዙሕ ደተባብዑ ሰባት ከዓ ብዙሕ ቁጽሪ እዋ። ኣለውና ማለት እዩ። ጽቡቕ። እምበኣር ካሊእ ኸ ኣብ ተስፋ ዘለዎም ተጻወትቲ ካብዞም ምሳኹም ዘለዉ ዋላ ተስፋ ዘለዎም ተጻወትቲ ኣለውኹም ዶ? ምስ ካልኦት ክለባት ወይ ምስ ዕብይ ዝበላ ካልኦት ክለባት ክስልጥኑ ዝኽእሉ ወይ ባህጊ ከሕድራሎም ዝኽእላ ካልኦት ክለባት ክጠልብኦም ዝኽእላ ተጻወትቲ ኣለውኹም ዶ? ከመይ ትግምግሞም ንምዕባለኦም ዝምልከት ካብቶም ምሳኹም ዘለዉ? እወ፣ ከምዚ ዝበልካዮ፣ ብዙሕ ተጻወትቲ ብዚ ዘሎ፣ እቲ መደቡ ካልእ ኮይኑ ስለ ትረኽቦ እምበር፣ ኣብቲ ብቕዓቶም ኣብ ክእለቶም ኣዝዮም፣ ኣዝዮም፣ ኣዝዮም ንፉዓት እዮም። እወ። ሓደ ግዜ እዚ ዋላ ኣብዚ ሜዳ ናይዚ ዓዲ፣ ክጻወቱ ከለዉ ዙሪክን፣ ባዝልን እተን ዝበርትዓ ማለት እዩ፣ ኣብኡ ሒዝና ብሓንሳእ ኩላትና ኣቲና ርኢናዮ። እቲ ዓቕሞም ኣዝዩ ድሩት፣ ዋላ ካልእ ክትርኢ ከለኻ ንፉዓት። እዞም ናህና ግን ኣዝዮም ንፉዓት እዮም። እዋ። እንታይ ይመስልካ ግን፣ ሓደ ንኩዕሶ ኢሎም ከም ደይ ተሰደድካ ምሽ ኣለካ፣ ስቕ እዮም ድብሉ ዘለዉ። ክፍትኑ ይግብኦም፣ ኣነ እውን ክፍትኑ እየ ደጓሳጉሶም። ስለዚ ንፉዓት ኣለዉ፣ ኣብ ጋንታታት ዝነጥፉ ኣለዉ፣ ዝወስድዎም ኣለዉ፣ ኣብ ናይ ዘን ዲቪዥናት፣ ካልኣይ ዲቪዥን፣ ኣብ በዓል ብዙኮን ገለ ዝሳተፉ ሰባት ኣለዉ፣ ንፉዓት እዮም። ኣብ ድኸድሉ ዋላ ኣብ መገሻ እውን ካብ ናህና እውን ኣብ ሆላንድ ድኸዱ እዮም እዞም እዋ። ናይ ኢትዮጵያ ተፃወትቲ፣ ምስቶም ናይ ኢትዮጵያ እውን ሓደ ሰለስተ ኣርባዕተ ይወስዱልና እዮም። ኣብዚ ዓዲ ከዓ ዝነጥፉ ኣለዉ፣ ሓደ ኣርባዕተ ድኾኑ ኣብ ክለባት ይነጥፉ እዮም። ሕራይ። ብፍላይ እዚም ዙሪክ፣ ኣብ ዙሪክ ዘለዉ፣ ብፍላይ እስኪ ኣብ መንእሰያት ኣተኲርና ክንዛረብሲ፣ እዞም ዘለዉ ኤርትራውያን ኣብ ገዛ ደቂሶም ዝውዕሉ፣ ጭንቀት ጥራይ ክገብሩ ዝውዕሉ፣ ብዙሕ እንታይ እሞ ክትብሎ ኢኻ፣ ዘለዎ ሃለዋት ኣብ ዘይድለ ቦታታት ጥራይ ዓንዘር ክብሉ ዝውዕሉ ዘለዉ ኤርትራውያን መንእሰያት፣ ንዕኦም እንታይ መልእኽቲ ተሕልፈሎም ትኽእል? ምስ ስፖርታዊ ኩነታት ኣተኣሳሲርካ። ነዚኦም እሞ እንታይ መሲልካ ዓንቂ፣ ኮነ ኢሎም ምሟት ዘይኮነሲ ምሽ ኣለካ፣ ህይወትካሲ ናብ ደልሃመት ናብ ምቕባር ማለት እዩ። ሰባት ከዓ ቀዳማይ ነገር ዘድልየካ እንታይ እዩ? እቲ ዘድልየካ ጥዕና እዩ። ጥዕና እንድሕር ዘይብልካ ኩሉ ግዜ ሰብ ኣይኮንካን፣ ክትናበር እውን ኣይትኽእልን ኢኻ። ያ። ሕጂ ኣነ ንኩሉ ናብቲ ጥዕና ዝኾነ ፈውሲ ዝኾነ ስፖርቲ ናብኡ ምፁ። ዝኾነ ፀገም ዘለዎ ሰብ ከዓ ንሕና ክንተሓጋገዞ ንኽእል ኢና። ካብዚ ኩሉ ነገር ዘሎ ሕማቕ ነገር ወፂኹም ናብ ፅቡቕ ምፁ ክብሎም እየ ዝደሊ ኣነ። የቐንየልና። ስፖርታውን ኣሰልጣንን ተፃዋታይን ምሕረተኣብ ፈርዖን፣ ብጣዕሚ ነመስግነካ። ንስኻ ከዓ ዘይበልካዮ ነገር እንተልዩ፣ ዕድል ንዓኻ። ሕራይ ዓንቂ፣ ኣነ ንወለዲ ክብሎም ዝደልሲ፣ ንደቆም ኣብ ዘይተደልየ ነገር ልምድታት ካብ ዝመሃሩ ናብ እንኮ መድሃኒት ዝኾነ መገዲ ከርእይዎም ይላበዎም ማለት እዩ። በዛ ኣጋጣሚ ሰብ መጀመርያ ዘድልዮ ጥዕና እዩ። ብዘይ ጥዕና ከዓ ክሰርሕ ስለ ዘይክእል፣ እቲ ጥዕና ዝበሃል ከዓ ኣብቲ ስፖርቲ እዩ። ብነፃ ዝዕደል ብነፃ መድሃኒት ኣብኡ ኢኻ ትረኽቦ። ያ። ስለዚ ሰብ ክኾኑ እንድሕር ኮይኖም፣ ምስዚ ብዙሕ ነገር ገዲፎሞ ድመፁ፣ ምስዚ ሓደ ፅቡቕ ናይ ሰብካ ናይ ወድኻ ክትርኢ እንድሕር ኮንካሲ፣ ናብቲ ፅቡቕ መገዲ መሪሖም ኣብቲ ፈውሲ ዘለዎ ቦታ ከብፅሕዎም። እወ፣ ኩዕሶ ጥራይ ዘይኮነ ቁሲ እወ። ምዝናይ ኣሎ፣ ምዕላል ኣሎ፣ ተመክሮ ምልውዋጥ ኣሎ፣ ነንሓድሕድካ ምፍልላጥ ኣሎ። ግድን ኩዕሶ ጥራይ ክትፃወት ማለት ኣይኮነን። እወ። ኣብኡ መፂኻ እንድሕር ምብላዕ ጥራሕ ደይኮነሲ፣ ነቲ ቆልዓሲ ሕጉስ፣ ብወድኻስ ሕጉስ ኮንካ ክትሕልፍ ትደሊ እንዲኻ። ወድኻ እወ። ጥዑይ ኮይኑ ክትሪኦ ትኽእል እንዲኻ። ስለዚ ናብቲ ጥዑይ ዘሎ መገዲ ከተብፅሖን ክትፅዕረሉን እዩ ዘለካ፣ ክትደኽመሉ ኣለካ እየ ድብል ዘለኹ ኣነ። ሕጂ ከምኡ ድደሊ እንተሎ ግን በዚ ኣጋጣሚ እዚ ነቶም ኩሎም ዝተሓጋገዙና እንዳመስገንኩ፣ ነቶም ኩሎም ወለዲ ሓደ ሓደ ግዜ ዝዛረቡ ኣለዉ፣ ጥርኑፋት ኣለና፣ ዋላ ቁሩብ ሰለስተ ኣርባዕተ ይኹኑ፣ ኣብ ድኾነ ከይደ ኣነ ክንምህሮም፣ ክንተሓጋገዞም ዋላ ሓንቲ ፀገም የብልናን። በዛ ኣጋጣሚ ክገልፀሎም ደሊ። ንዓኹም ከዓ ብጣዕሚ የመስግን፣ የቐንየለይ ስለቲ ኩሉ ትገብርዎ ዘለኹም ናይ ረድዮ ንሕና ብርሃን ከዓ ማለት እዩ። ቀንየልና ስለቲ ንፁር ዝኾነ ሰፊሕ መግለፂኻ ብጣዕሚ ነመስግነካ፣ ኣሳልጦ ከዓ ንምነየልካ። የቐንየለይ። ብጽባቐ ተፈጥሮ ተማዕርጎ ንሰማይ፣ ብመዓልቲ በሪኻ ንትዓርብ ፀሓይ፣ ትትካእ እያ ወርሒ ብኸዋኽብቲ ተዓጂባ፣ ንለይቲ ክትመስል ግርም ተዕንበባ። ላሊ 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 ላሎይ፣ ላሊ ላላ ላላይ ላሊ ላላ ላሎይ። ንወዲ ሰብ ድማ ህይወት ከምኡ እንድያ፣ ወትሩ ትፍጸም ንሕና በንደልያ። ስለዚ ናጆኺ፣ ስለዚ ናጆኺ፣ ስለዚ ናጆኺ፣ ስለዚ ናጆኺ ዘይተጸበኺ። ሕራይ ዝኸበርኩም ሰማዕትና፣ ናይ ሮማና ብርሃኑ ኣብ ፌስቡክ ዝረኸብናያ ሓንቲ ግጥሚ ረዘነ ጻዕዳ ፈረስ ከንብበልና እዩ። ቀቲልዋ ምስ ሰማዕኩ፣ ይውረሎ ዓዲ ዓዲ፣ ይውረሎ ኣብ መንገዲ፣ ይእወሎ ረፍዲ ረፍዲ፣ ጠሊማቶ ቀቲልዋ፣ መንያቶ መንይዋ። ተኻሲሶም ተፋቲሖም፣ ተፋጊኦም ተጣቢሖም፣ ንሳ ኣብዚ ከም ድላያ ብመሃያ ከም ሕራያ ትብል ኣላ፣ መሰለዩ ከም መጉሑ ከም ምምሳዩ። ነቶም ደቃ ብዘየቦ ከም ዕድሎም ከም ዝሃቦም፣ ምስ ተባህለ ሓዳር ሕዳር፣ ምስ ተሳእነ ምጽውዋር፣ ቀቲልዋ ኣደ ደቁ፣ ሞት ተመንዩ ዓቕሉ ጸንቂቑ። ብቐታል ሰብ ተኸሲሱ ተፈሪዱ ዘይከም ንሱ፣ ንሶም ግን ቶም ደያኑ ዘይመስል ምዃኑ እንዳኣመኑ ፈሪዶሞ ከም ዘመኑ። ገጣሚት ሩማና ብርሃኑ። ኣይትጨነቒ ብኣይ ኣይትሰከፊ፣ ሁለት ዓመት ሓላፊ። ኣይትጨነቒ ብዙሕ ኣይትሳቐዪ፣ ዝኾነስ ኮይኑ። ዝኾነ እውን ናብራ ጸልመተ፣ ኣተ ኣነ ዓይነይ ተዓሚተ። ዝኾነ እውን ናብራ መጻብኡ፣ ኣይትጨነቒ ጆኺ ኣለኒ ሓቦ። ኣይትኽእልን እዩ ናብራ ብዓይኒ ማዕዶ፣ ዘይውጻእ ተደሊሾ ትጋርዶ። ኣይጥዕምን እዩ ምንባር ተፈላሊኻ፣ ኣይትድርግን ኣሎ ኮረድካ። ዝመጸ ይምጻእ ዘጓነፈኒ፣ ዝመጸ ይምጻእ ዘጓነፈኒ፣ ጉባኤ ኣነ ሃብተይ ከም ዝሃበኒ። ወረደ ውረድ በገድስ፣ ወረደ ውረድ በገድስ፣ ጉባኤ ኣነ ኣይትጨነቒ ብኣይ ኣይትሰከፊ፣ ሁለት ዓመት ሓላፊ። ኣይትጨነቒ ብዙሕ ኣይትሳቐዪ፣ ዝኾነስ ኮይኑ። ናይ ምንባር ዕድል ክልቲኡ ዓብ ግደ፣ ንመተዳሰለ ተወልደ፣ ትርጉሙ ንስዩ ህይወት ተሳምባ። ኪዳንን እምነትን ምክባር። ወይዘሪት ራሞና ቡለር፣ ብመጀመርታ ነዚ ቃለ መሕተት ክትገብሪ ፍቓደኛ ብምዃንኪ የመስግነኪ። ሎም መዓልቲ ብዛዕባ ገዛ ምድላይ ዝብል ኣርእስቲ ክንዛረብ ኢና። ነዚ ብዝምልከት ሕቶታት ክሓተኪ እየ። ኩነታት ገዛውቲ ኣብ ካንቶን ዙሪኽ ከመይ ይመስል? ገዛ ምድላይከ እንታይ ማለት እዩ? ዋንነት ገዛውቲ ስዊዘርላንድ ከመይ ይመስል? In der Schweiz ist es so, dass die meisten Leute nicht in einer eigenen Wohnung leben, sondern dass sie eine Wohnung mieten. Das heißt, ungefähr zwei von drei Personen mieten eine Wohnung. Wenn man in die Schweiz zieht, man bekommt eine Bewilligung, dann kann man eine Wohnung suchen. Ja. Möchtest du noch mehr? Kein Problem. Man kann entweder eine Wohnung alleine suchen oder man kann eine Wohnung mit seiner Familie suchen oder man kann auch zusammen mit anderen Leuten eine Wohnung suchen. Der Name heißt, das ist dann eine WG, eine Wohngemeinschaft. Das heißt, man teilt die Küche zusammen, man teilt das Badezimmer zusammen und auch das Wohnzimmer und man hat ein eigenes Zimmer für sich alleine. Der Vorteil von einer WG ist, dass man die Kosten teilen kann, also zum Beispiel die Kosten für die Miete oder die Kosten für die Putzsachen oder für das Internet, vielleicht auch für das Essen. Man kann das alles teilen und so ein bisschen günstiger leben. ኣብ ስዊዘርላንድ መብዛሕትኦም ሰባት ባዕሎም ዝውንንዎ መንበሪ ገዛ የብሎምን። ዝበዝሑ ተኻርዮም እዮም ዝነብሩ። እዚ ማለት ክልተ ሰብ ወይ ሰለስተ ተኻርዮም ይነብሩ። ኣብ ስዊዘርላንድ ሓደ ሰብ እንተ ደኣ መንበሪ ፍቓድ ወረቐት ኣለዎ፣ ኣብ ዝኾነ ቦታ ገዛ ተኻርዩ ክቕመጥ ይኽእል እዩ። ሓደ ሰብ ንበይኑ ገዛ ክካረ ይኽእል ወይ ድማ ምስ ፋሚሊ፣ ከምኡ እውን ሰብ ናይ ሓባር ገዛ ክደሊ ይኽእል። እዚ ማለት ክሽነን ሽቓቕን ሳሎንን ናይ ሓባር ኮይኑ መደቀሲቱ ክትኸውን ሓንቲ ክፍሊ ናቱ ትህልዎ ማለት እዩ። ጥቕሚ ምክራይ ናይ ሓባር ገዛ፣ እቲ ወጻኢታት ብሓባር ኮይንካ ስለ ትሽፍኖ ወጻኢታትካ ንኸተጉድል ይሕግዘካ ማለት እዩ። ንኣብነት ክፍሊታት ክራይ ገዛ፣ ክፍሊት ክራይ ገዛ፣ ናይ ጽሬት፣ ንብረት፣ ኢንተርነት፣ መግቢ ብሓባር ብምስራሕን ብሓባር ብምክፋልን ብዝሓሰረ ዋጋ ንኽትነብር የኽእለካ። ዝበዝሑ መንእሰያት ኣብ ስዊዘርላንድ ናይ ሞያ ትምህርቲ ክወስዱ ከለዉ ውሑድ ኣታዊ ስለ ዘለዎም ብሓባር ገዛ ተኻርዮም ይነብሩ። እቲ ዋጋ ክራይ ድማ ብሓንሳብ ኮይኖም ስለ ዝኸፍልዎ ሕጉሳት ኮይኖም ብሕሱር ይነብሩ። ኣብ ስዊዘርላንድ ብፍላይ ድማ ኣብ ካንቶን ዙሪኽ መስርሕ ምድላይ ገዛ ከመይ ይመስል? ሓደ ሰብ ገዛ ክካረ ምስ ዝደሊ እንታይ መምዘኒታት ከማልእ ኣለዎ? ብኸመይ ከ ገዛ ክረክብ ይኽእል? Wenn man eine Wohnung suchen möchte in der Schweiz, ist es wichtig, dass man flexibel ist, dass man viel Zeit investiert, dass man auch bereit ist, an einem anderen Ort zu suchen, weil in der Stadt Zürich gibt es wenig freie Wohnungen, viele Leute suchen eine Wohnung und deshalb ist es wichtig, dass man offen ist, auch an anderen Orten zu suchen. Zum Beispiel in Schlieren oder in Uster oder in Winterthur und in anderen Orten im Kanton Zürich. Zuerst ist es wichtig, dass man im Internet schaut. Zum Beispiel gibt es Homegate oder immoscout.ch oder home.ch. Da gibt es viele verschiedene Homepages, wo man nachschauen kann. ብሓፈሽኡ ኣብ ከተማታት ስዊዘርላንድ ከምኡውን ኣብ ከተማ ዙሪክ ገዛ ምድላይ ብጣዕሚ ከቢድ እዩ። እቲ ምኽንያት ድማ ኣብ ከተማ ዙሪክ ውሑድ ገዛውቲ ስለ ዘሎ እዩ። እቶም ገዛ ዝደልዩ ሰባት ግና ብዙሓት እዮም። ስለዚ ኣብ ከተማ ገዛ ክትደሊ እንተደሊኻ ብዙሕ ግዜ ከም ዝወስድን ትዕግስቲ ከም ዝሓትትን ኣብ ግምት ከተእትዎ ኣለካ። ኣብ ስዊዘርላንድ ገዛ ምድላይ ማለት ልክዕ ከምቲ ንሓደ ስራሕ ክትደልዮ ትገብሮ ምድላዋት የድልየካ ማለት እዩ። ገዛ ንምድላይ ጽሑፍ ከተቕርብ ኣሎካ። ፎርም ክትመልእ ኣለካ። ከምኡውን ኩሉ ዘድልዩ ዶኩሜንትታት ከተቕርብ ኣሎካ። ሰብ ብዝተፈላለዩ ኣገባባትን መንገድታትን ገዛ ክደሊ ይኽእል። ንኣብነት ሰብ ኣብ ኢንተርነት ገዛ ክደሊ ይኽእል። ሰብ ንዝፈልጦም ሰባት ብምውካስ ወይ ንዕሩኽቱ ብምሕታት ገዛ ክደሊ ይኽእል። ገዛ ዝደሊ ሰብ ክሕለልን ተስፋ ክቖርጽን የብሉን። ብዙሕ ክጽዕርን ግዜ ከወፊን ኣለዎ። ኣብ ዝኾነ ቦታ ገዛ ክደሊ ኣለዎ። ንኣብነት ኣብ ሽሊረን፣ ኡስተር፣ ቪንተርቱር፣ ካልእ ተመሳሳሊ ቦታታት ካንቶን ዙሪክ ሰብ ኣብ ኢንተርነት ገዛ ክደሊ ይኽእል። ንኣብነት homegate.ch፣ immoscout.ch፣ home.ch ወዘተ። ሓደ ሰብ ንዕኡ ዝሰማምዖ ደስ ዝብሎን ገዛ ምስ ዝርኢ ቀጥታ ብቴሌፎን ብምድዋል ክሓትት ይኽእል፣ ወይ ድማ በቲ ተጻሒፉ ዘሎ ገዛ ዝረኣየሉ ዕለት ናብቲ ቦታ ብምኻድ ነቲ ገዛ ክርእዮ ይኽእል። ካብቲ ዋና ገዛ ፎርሙ ብምውሳድ መሊኡ ክሰዶ ይኽእል። ብተወሳኺ ድማ ከምቲ ዝበልክዎ ገዛ ትደሊ ከም ዘለኻ ንኩሎም የዕሩኽትኻን መሳርሕትኻን ቤተሰብካን ምሕባር ጽቡቕ እዩ። እቲ እትደልዮ ዘለኻ ዓቐን ገዛን ክፍልታትን ክሳብ ክንደይ ዓቕሚ ገንዘብ ክትካረይ ከም እትኽእልን ምሕባር ጽቡቕ እዩ። ሓደ ሓደ ግዜ እውን ኣብ ሚግሮስ፣ ኩፕ፣ ዲነር ገዛ ዝደልዩን ገዛ ዘካርዩን ጽሑፋት ይልጠፍ እዩ። ሓደ ሓደ ትካል እውን ኣብ ገዛ ምድላይ ዝተሓጋገዙ ኣለዉ። ናብዘን ትካላት ብቐጥታ ብምኻድ ክትሓትትን ከተመልክትን ይከኣል እዩ። ንኣብነት ኣብ ሆም ፔጅ ናይ ከተማ ዙሪክ ብምእታው ሓደ ሊስታ ኣሎ። ኣብኡ ብምእታው ኩሉ ኣድራሻን ቁጽሪ ቴሌፎንን ክርከብ ይከኣል። ኣብኡ ዝካረዩ ገዛ እንተርኢኻ እውን ብቐጥታ ክትሓትትን ከተመልክትን ትኽእል። እቶም ኣብ ከተማ ዙሪክ ዝቕመጡ ስደተኛታት ካልእ መገዲ ንገዛ ምድላይ ዝሕግዝ እውን ኣሎ። ብፍላይ ንፋሚሊ ዝኸውን ብሕሱር ዝካረይ ገዛውቲ ኣሎ። ነዚ ገዛውቲ ንምርካብ ፍልይ ዝበለ መምዘኒታት ይሓትት። ንኣብነት ሓደ ሰብ ፋሚሊ ዘለዎ እሞ ብዙሕ ኣታዊታት ዘይብሉ ኮይኑ ገዛ ንምርካብ ዕድል ኣለዎ። ነዚ ንምምልካት ሰብ ኩሉ ግዜ ረቡዕ ናይ ንግሆ ኣብ ሆም ፔጅ ናይ ከተማ ዙሪክ ብምእታው ክርኢ ይኽእል። ብወገን ኣካራይትን ወነንቲ ገዛውትን ካብ ተኻራያይ እንታይ ዓይነት መምዘኒታት ይጽበዩ? ሓደ ሪፈረንስ ወይ ምስክር ዝኾነካ ዝፈልጠካ ሰብ ይሓቱ። ንስኺ ብወገንኪ እዚ ማዕረ ክንደይ ኣገዳስነት ኣለዎ ትብሊ? Also für den Vermieter ist es immer wichtig, dass er möglichst viel über die Person, die die Wohnung mieten möchte, herausfindet. Das heißt, er hat ein Formular, wo man verschiedene Angaben machen muss, also zu Name und Alter und auch wie viel man verdient, wo man vorher gewohnt hat. Und er kann auch Referenzen verlangen. Also er kann nach einer Kontaktperson fragen, die mehr darüber erzählen kann, die mehr über sie selber erzählen kann. Und zum Beispiel kann das ein Arbeitgeber sein. Also ich kann zum Beispiel meinen Chef fragen, ob ich seine Nummer angeben darf, damit der Vermieter ihn anrufen kann. እቶም ኣካረይቲ ብዛዕባ እቲ ሰብ ኣብ ገዝኦም ክካረ ዝደልይዎ ዘለዉ ክፈልጡን ብዙሕ ሓበሬታ ክህልዎምን ይደልዩ። ሓደ ፎርም ኣሎ። ኣብቲ ፎርም ድማ ስም ናይቲ ሓታቲ ገዛ ማለት ተኻራዪ፣ ዕለት ልደት፣ ወርሓዊ ኣታዊ ማለት ደሞዝ፣ ቅድሚኡ ኣበይ ትቕመጥ ነርካ ወዘተ ኣሎ። እቲ ኣካራያይ ነቲ ዝፈልጠካ ሰብ ብቐጥታ ደዊሉ ብዛዕባኻ ክሓትት ይኽእል እዩ። ኣብቲ ናትካ ሪፈረንስ ብቐረባ ዝፈልጠካ ሰብ ናይ ቀረባ ሓላፊኻ ክኸውን ይኽእል፣ ወይ ድማ እቲ ቅድሚኡ ኣካሪዩካ ዝነበረ ሰብ ክኸውን ይኽእል። ነቲ ኣካራያይ ዘገድሶ እቲ ገንዘብ ክራይ ጥራይ ዘይኮነ፣ ከምኡውን ናትካ ምልከት ቋንቋ ጀርመን፣ ምስ ሰብ ከመይ ትዛረብን ትረዳዳእን ክፈልጥ ይደሊ እዩ። ምኽንያቱ እቲ ኣካራዪ ጸገም ምስ ዘጋጥም ወይ ሕቶታት ክሓትት እንተደልዩ ብቋንቋኡ ዝረዳዳእ ሰብ እዩ ዝደሊ። ከምኡውን ምስ ጎረባብቲ ብቋንቋ ተረዳዲእካ ብሰላም ምንባር ኣገዳሲ ስለ ዝኾነ እዩ። ሓደ ሰብ ገዛ ክደሊ እንከሎ እንተ ደኣ ስራሕ ዘይብሉ ወይ ድማ ብናይ ሶሻል ገንዘብ ዝነብር ኮይኑ ወይ መቕጻዕቲ እንተለዎ ገዛ ንኽረክብ ኣዝዩ ይሽገር። እዚ ብወገንኪ ከመይ ትርእዮ? Es ist wichtig, dass auf dem Betreibungsregisterauszug keine Einträge sind. Das heißt, wenn man eine Rechnung, zum Beispiel eine Buße von der SBB oder eine Rechnung bei der Cablecom, vom Internet, vom Telefon oder eine Rechnung, vielleicht eine andere Rechnung von der Miete oder bei der Krankenkasse, wenn man diese Rechnungen nicht bezahlt, dann gibt es eine Betreibung. ጽቡቕ ኣለኻ። ሓደ ሰብ ገዛ ክደሊ ከሎ ካብ ዕዳ ነጻ ዝብል ወረቐት ማለት ቤትራይቡንግስረጅስተርኣውስዙግ ከቕርብ ኣለዎ። እዚ መረጋገጺ ወረቐት ኩሉ ግዜ ምስቲ ፎርም ተመሊኡ ክስደድ ኣለዎ። እዚ ቤትራይቡንግስረጅስተርኣውስዙግ ንብሎ ዘለና ሓደ ሰብ እንተ ደኣ ዕዳ ናይ SBB ኣለዎ ወይ ናይ ኢንተርነት ማለት ቴሌፎን ዘይተኸፍለ ዕዳ ናይ ገዛ ክራይ ኣለዎ ኮይኑ ኣብዚ ቤት ጽሕፈት ስሙ ይምዝገብ እሞ ኣብ ገዛ ምድላይ ይዕንቅፎ። እቲ ኣካራይ ዘይተኸፍለ ዕዳ ከም ዘለዎ እንተፈሊጡ እዚ ሰብ እሙን ኣይኮነን፣ ንዓይ እውን ክጠልመኒ ይኽእል እዩ ብምባል እቲ ገዛ ንኻልእ ሰብ ይህቦ። ካልእ ዝሕተት ብሓፈሽኡ ሓደ ሓደ ሰብ ገዛ ክደሊ ከሎ ከማልኦ ዘለዎ መምዘኒታት ወይ ዶኩሜንትታት እዘን ዝስዕባ ኣማሊኡ እንተሰዲድዎ ዝበለጸ ዕድል ገዛ ናይ ምርካብ ዕድል ኣለዎ። ብግቡእ ዝተማልአ ፎርም። እዚ ፎርም ኩሉ ብግቡእን ብጽፉፍን ክምላእ ኣለዎ። መመልከቲ ደብዳቤ። እዚ ደብዳቤ መድለይ ገዛ ጽሑፍ ኮይኑ ስለምንታይ ነቲ ገዛ ደሊኻዮ፣ ካበይ መጺእካ፣ ዘገድሰካ ነገር እንታይ እዩ፣ ናትካ ድሌትን ሃንቀውታን ዘጠቓልል ጽሑፍ እዩ። ብተወሳኺ እታ ገዛ ሎሚ እንተሪኢኻያ ንጽባሒቱ ብኣካል ኬድካ ነቲ ፎርም ክትህቦም ዝበለጸ እዩ። ሓደ ፎቶኮፒ ኣውስቫይስ፣ ካብ ዕዳ ነጻ ምዃንካ ዘረጋግጽ ደብዳቤ፣ እንተ ደኣ ስራሕ ዘይብልካ ካብ ናይ ቀረባ ሓላፊኻ እቲ ገዛ ክራይ ክኸፈል ምዃኑ ዘረጋግጽ ደብዳቤ ክማላእ ኣለዎ። ስደተኛታት ኣብ ስዊዘርላንድ ዝተፈላለየ ናይ ስደተኛታት መንበሪ ወረቐት ኣለዎም። C፣ B፣ F ፖለቲክ፣ F ሁማኒቲ፣ N። እዚኣቶም ኣብ ገዛ ምክራይ ከመይ ይፍቀደሎም? Das ist etwas, was von Gemeinde zu Gemeinde verschieden ist. In der Stadt Zürich ist es so, dass alle eine Wohnung suchen dürfen. Also man darf mit F und B eine Wohnung suchen, aber man darf auch mit N eine Wohnung suchen, mit dem N-Ausweis. Das ist aber so, dass es bestimmte Regeln gibt, die SKOS-Richtlinien von der Sozialhilfe oder auch die Asylfürsorgeverordnung, die haben bestimmte Richtlinien, bestimmte Gesetze, ja. Und dort steht, dort gibt es Unterschiede, also je nachdem, ob man alleine ist oder eine Familie hat, wie alt man ist, gibt es bestimmte Vorschriften, wer welche Wohnung, wann, wie teuer suchen darf. እዚ ካብ ገማይንደ ናብ ገማይንደ ይፈላለ እዩ። ንኣብነት ኣብ ከተማ ዙሪክ ሰብ B ይሃልዎ ዋላ F ብዘየገድስ ገዛ ምድላይ ማዕረ መሰል ኣለዎ። ሰብ ዋላ እውን ብN ኣውስቫይስ ይፍቀደሉ እዩ። እንተኾነ ግን ንገዛ ምድላይ ዝምልከት ሕግታትን መምርሒታትን ኣለዎ። ንኣብነት ሰብ በይኑ ድዩ ዝነብር ወይ ፋሚሊ ኣለዎ ድዩ፣ ዕድመ፣ ኣበየናይ ቦታ፣ መዓስ፣ መጠን ገንዘብ ዝብሉ ሕቶታት ዝሓዙ መምርሒታት ኣለዉ። ሓደ ሰብ ገዛ ምስ ረኸበ ቀጥታ ምስ ናይ ቀረባ ሓላፊኡ ክዛረብ ኣለዎ። እዚ ድማ ተወሳኺ ሓበሬታ ንምርካብን ክሳብ ክንደይ መጠን ገንዘብ ገዛ ክራይ ከም ዝፍቀድን ንምፍላጥ እዩ። ብዙሓት ስደተኛታት ገዛ ብምስኣን ዝጭነቑን ዝሳቐዩን ኣለዉ። ንስኺ ብወገንኪ ብዛዕባ እዚ እንታይ ትዕዝብቲ ኣለኪ? እቲ ጸገምከ ብልክዕ እንታይ እዩ ትብሊ? Ich denke, der wichtigste Grund ist, dass es einfach wenige Wohnungen gibt, wenige freie Wohnungen gibt in der Stadt Zürich. Und es sind nicht nur Personen, die neu in der Schweiz leben, die Probleme haben, eine Wohnung zu finden, sondern auch viele Leute, Schweizerinnen und Schweizer, Leute, die schon lange in der Stadt wohnen, schon lange in Zürich wohnen, für die ist es auch schwierig. Also die Konkurrenz ist sehr, sehr groß. Deshalb ist es wichtig, dass man eine sehr gute Bewerbung schreibt. እቲ ጸገም ፍሉጥ እዩ። ንሱ ድማ ኣብ ከተማ ዙሪክ ውሑድ ገዛውቲ ስለ ዘሎ እዩ። እዚ ጸገም ነቶም ናብ ዙሪክ ዝመጹ ሓደስቲ ስደተኛታት ጥራይ ዘይኮነስ፣ ዋላ እውን ነቶም ኣብዚ ነዊሕ እዋን ዝቕመጡ ስዊዛውያን እውን ዓቢ ጸገም እዩ። ኣብ ገዛ ምድላይ ዘሎ ውድድር ብጣዕሚ ዓቢ እዩ። ስለዚ ከምቲ ኣቐዲመ ዝበልክዎ፣ ገዛ ምድላይ ልክዕ ከምቲ ስራሕ ምድላይ ሓደ ስለ ዝኾነ፣ ሰብ ገዛ ክደሊ ከሎ ኩሉ እቲ ዘድልዮ መምዘኒታት ከማልእ ኣለዎ። ብዙሓት ስደተኛታት ኣብ ከተማ ዙሪክ ክቕመጡ ይደልዩ። ምኽንያቱ ኣብ ከተማ ዙሪክ ስራሕ ናይ ምርካብን ብዙሕ ናይ ኢንተግሬሽን ዕድላትን ስለ ዘሎ እዩ። ብዙሓት እውን ዝደናገሩ ኣለዉ። ብወገንኪ ከመይ ትርእዮ? ገዛ ምድላይ ኣብ ከተማ ዙሪክ ዶ ይቐልል ወይስ ካብ ከተማ ወጻኢ? Ich denke, es ist in der Stadt Zürich sicher sehr schwierig, eine Wohnung zu finden. Man braucht sehr viel Geduld und auch ein bisschen Glück und auch gute Kontakte können auch nützlich sein. Deshalb ist es sicher sinnvoll, wenn man die Suche auch an andere Orte im Kanton Zürich ausweitet. Auch in einem Dorf zum Beispiel sucht. Das ist sehr, sehr sinnvoll, weil dort gibt es noch mehr freie Wohnungen. Dort sind die Wohnungen zum Teil auch günstiger als in der Stadt Zürich. Man kann sich die vielleicht auch eher leisten. Genau. ኣብ ከተማ ዙሪክ ገዛ ምድላይ ቀሊል ኣይኮነን። ገዛ ክትረክብ ትዕግስቲ የድልየካ። ሓደ ሓደ ግዜ እውን ዕድል እዩ። ጽቡቕ ርክባት ምስ ደቂ ሰባት እውን ሓጋዚ እዩ። ሰብ ኣብ ካንቶን ዙሪክ ኣብ ከተማ፣ ካብ ከተማ ወጻኢ ገዛ ከናዲ ከሎ ናይ ምርካብ ዕድሉ ዓቢ እዩ። ምኽንያቱ ብዙሕ ነጻ ዝኾኑ ገዛውቲ ስለ ዘሎን እቲ ገዛ ክራይ እውን ብመጠኑ ሕሱር እዩ። ብርክት ዝበሉ ሰባት ንልዕሊ 6 ወርሒ ገዛ ደልዮም ይስእኑ። ካልእ ሰብ ወይ ትካል ክሕግዞም ዝኽእል ኣሎ ዶ? Das ist auch unterschiedlich, je nachdem, wo man wohnt. In der Stadt Zürich gibt es verschiedene Stellen, die da auch helfen können. Am besten fragt man da auch bei der Sozialberatung nach, wenn man Sozialhilfe empfängt. Wenn man selber arbeitet und ein Einkommen hat, dann ist es am besten, wenn man bei der Gemeinde nachfragt und dort Informationen holt, wo kann ich Unterstützung bekommen. እዚ ይፈላለ እዩ። ንኣብነት ሓደ ሰብ ስራሕ እንተዘይብሉ እሞ ብናይ ሶሻል ሓገዝ ዝነብር እንተኾይኑ፣ ብቐጥታ ናይ ቀረባ ሓላፊኡ ሓገዝ ክሓትት ይኽእል እዩ። ሓደ ሰብ ስራሕ ዝሰርሕ እኹል ኣታዊ ዘለዎ እንተኾይኑ ድማ ናብ ገማይንደ ብምኻድ ብኸመይ ገዛ ክረክብ ከም ዝኽእል፣ መን ክሕግዞ ከም ዘለዎን ሓበሬታ ክረክብ ይኽእል። ሓደ ሰብ ገዛ ምስ ረኸበ፣ መጀመርታ እቲ ቀንዲ ነገር ኣብ ግምት ከእትዎ ዘለዎ ነገር እንታይ እዩ? ኩሉ ሰብ ክፈልጦ ዝግብኦ መምርሒ ወይ መስርሕ ከ ኣሎ ዶ? Wenn man eine Wohnung gefunden hat, dann geht es darum, dass man den Mietvertrag unterschreibt. Da ist es wichtig, dass man diesen gut durchliest, dass man diesen gut versteht. Da kann auch zum Beispiel ein Schreibdienst helfen beim Verstehen von diesem Brief. Man sieht dort dann auch den Mietzins, die Kosten. Da kommen oft dann auch noch die Nebenkosten dazu. Das sind die Kosten für Heizung, für Wasser, für Strom, auch manchmal für den Kabelanschluss, für das Fernsehen und so weiter. ሓደ ሰብ ገዛ ምስ ረኸበ፣ ውዕል ናይ ገዛ ይፍርም። ኩሉ ሰብ ነቲ ኣብ መንጎ ተኻራይን ኣካራይን ዝግበር ውዕል ብግቡእ ከንብብን ክርዳእን ኣለዎ። እንተ ደኣ ጽቡቕ ናይ ቋንቋ ምልከት ዘይብሎም ኮይኖም፣ ናብተን ናይ ጽሑፍ ኣገልግሎት ዝህባ ትካላት ከይዶም ሓገዝ ክሓቱ ይኽእሉ። እቲ ውዕል ገዛ ክራይ ንኣገባብ ኣተሓሕዛ ገዛ፣ ዋጋ ክራይ ገዛ፣ ከምኡውን ንተወሳኺ ክፍሊት ናይ ኤሌክትሪክ፣ ማይ፣ መውዓይ ገዛ፣ ቲቪ ዘጠቓልል እዩ። ሰብ ገዛ ክካረይ ከሎ ዲፖ ወይ ትሕጃ ክራይ ገዛ ክኸፍል ይሕተት እዩ። እዚ ድማ ዝበዝሕ ግዜ ናይ 3 ወርሒ ገዛ ክራይ ይኸፍል ማለት እዩ። ንኣብነት ሓደ ሰብ 1500 ፍራንክ ወርሓዊ ገዛ ክራይ ክኸፍል እንተኾይኑ፣ እዚ ትሕጃ ንብሎ ዘለና ካብ 3000 ክሳብ 4000 ፍራንክ ትሕጃ ዝኸውን ኣቐዲሙ ይኽፈል ማለት እዩ። እዚ ገንዘብ ነቲ ኣካራይ ውሕስነት ይኾኖ። ምናልባት ሓደ ሰብ ወርሓዊ ገዛ ክራይ ምስ ዘይከፍል፣ ኣብቲ ኣካራይ ነቲ ገንዘብ ይሕዞ ማለት እዩ እሞ፣ እቲ ትሕጃ ገንዘብ ናይቲ ተኻራይ ኣብ ባንኪ ዝቕመጥ ኮይኑ፣ ካልእ ገዛ ክቕይር ከሎ ካብ ባንኪ ብፍቓድ ክልቲኦም ወገን ይወስዶ። እንተ ደኣ ኣብቲ ገዛ ዝኾነ ብልሽት ኣጋጢሙ ድማ፣ እቲ ኣካራይ ገንዘብ ካብቲ ኣብ ባንክ ዝተቐመጠ ትሕጃ ይወስድ። ስለዚ ሰብ ሓደ ገዛ ክካረ ከሎ ቅድሚ ምእታዉ ኩሉ እቲ ክፍልታት ናይቲ ገዛ በብሓደ ክፍትሽ ኣለዎ። እዚ ድማ ዝኾነ ብልሽት ከይህሉ ንምርግጋጽ እዩ። ብድሕሪኡ ሓደ ፕሮቶኮል ተዳልዩ ክልቲኦም ወገን ማለት ኣካራይን ተኻራይን ይፍርሙ። ተኻራይ ድማ ገዝኡ ይርከብ ማለት እዩ። ምናልባት ዝተበላሸወ መንደቕ፣ ምድሪ ቤት፣ ሽቓቕ፣ መብራህቲ፣ መዓጹ፣ ባኞ፣ ምድጃ፣ ፍኒስትራ ኣሎ ኮይኑ ኣቐዲሙ እቲ ኣካራይ የዕርዮ። ብተወሳኺ እቶም ኣካረይቲ ገዛ ኢንሹራንስ ናይ ገዛ ክርእዩ ይደልዩ እዮም። እዚ ድማ ሓደ ግዜ ኣብ ዓመት ዝኽፈል ኮይኑ፣ ንኣብነት ፕሪቫት ሃፍት ፍሊኽት ፈርሲኸሩን ወይ ድማ ሃውስራት ፈርሲኸሩን ክኸውን ይኽእል። እዚ ዓይነት ኢንሹራንስ ምናልባት ኣብቲ ገዛ ዓብዪ ብልሽት ምስ ዘጋጥም ኣካራዪ ካብ ዓቕሙ ንላዕሊ ስለ ዝኸውን እዚ ኢንሹራንስ ይኸፍለልካ ማለት እዩ። ወይዘሮ ራሞና ቡለር፣ ኣብ መወዳእታ ዝተረፈ እንተሎ ወይ ንኤርትራውያን ከተመሓላልፍዮ ትደልዮ መልእኽቲ እንተሎ፣ ብፍላይ ከኣ ነቶም ገዛ ኣብ ምድላይ ዝሽገሩ ዘለዉ ኤርትራውያን ዝምልከት ሓበሬታ እንተለኪ ዕድል ክህበኪ። Für Leute, die eine Wohnung suchen und die noch nicht so gut Deutsch selber schreiben können, gibt es Unterstützung in der Stadt Zürich, aber auch in verschiedenen Gemeinden. Das sind die Schreibdienste. In einem Schreibdienst arbeiten freiwillige Personen. Das sind Leute, die sehr gut Deutsch können und die können einem zum Beispiel beim Ausfüllen von einem Formular oder beim Schreiben von einem Bewerbungsbrief helfen. እቶም ኣብ ገዛ ምድላይ ዝርከቡ ሰባት ምናልባት ቋንቋ ጀርመን ብግቡእ ክርድኡ ዘይክእሉ ኮይኖም ናብ ዝተፈላለየ ትካላት ብነጻ ናይ ጽሑፍ ኣገልግሎት ዝህባ ስለ ዝኾና ናብአን ብምኻድ ኣድላይ ዘበለ ሓገዛት ክረኽቡ ይኽእሉ እዮም። እዘን ኣገልግሎት ዝህባ ትካላት ኣብ ከተማ ዙሪክን ኣብ ካልኦት ገማይንደታትን ይርከብ። እዘን ኣገልግሎት ዝህባ ትካላት ኣብ ከተማ ዙሪክን ኣብ ካልኦት ገማይንደታትን ይርከባ። እቶም ኣብዘን ትካላት ዝሰርሑ ሰባት ብወለንትኦም ብነጻ ንስደተኛታት ዝተሓጋገዙ እዮም። ኣብ ከተማ ዙሪክ ናይ ጽሕፈት ኣገልግሎት ዝህባ ቤት ጽሕፈት ኣብ AOZ ኣሎ። እዚ ቤት ጽሕፈት እዚ ኩሉ ግዜ ሰሉስ ካብ ሰዓት 7 ናይ ምሸት ክሳብ 8:30 ዘሎ ግዜ ክፉት እዩ። ኣድራሻ ድማ ኣርጋወ ስትራሰ ቁጽሪ 80 ኣብ ከተማ ዙሪክ እዩ። ስለዚ ኩሉ ሰብ ገዛ ዝደሊ ናብዚ ቤት ጽሕፈት ብምምጻእ ብነጻ ኣገልግሎት ክረክብ ይኽእል። ካልእ ቤት ጽሕፈት ኣብ ዚፕረሰን ስትራሰ ቁጽሪ 60 ኣብ AOZ ዝርከብ እውን ኣሎ። እዚ ቤት ጽሕፈት ድማ ኩሉ ግዜ ዓርቢ ካብ ሰዓት 3 ድሕሪ ቀትሪ ክሳብ ሰዓት 4:30 ክፉት እዩ። ኣብ ከተማ ዙሪክ ካልኦት ዝተፈላለያ ናይ ጽሕፈት ኣገልግሎታት ዝህባ ትካላት እውን ኣለዋ። ናይዘን ቤት ጽሕፈታት ኣድራሻ ኣብ ሆምፔጅ ሽታት ዙሪክ ኢልኩም ብምእታው፣ ማለት www.stadt-zurich.ch/wegweis፣ www.stadtzurich.ch/wegweis ኢልኩም ብምእታው ንገዛ ዝምልከት ብዙሕ ሓበሬታ ክትረኽቡ ትኽእሉ ኢኹም። ጸሎት ናይ ፈጣሪ ወትሩ ተዘውተርኩ፣ ምስ ሰብ ክመሳሰል ልበይ ተጎዳእኩ። ለምለም ህይወትና ናብራ ስደተኛ ኣይጠዓመን ዘሎ። ይምሰል ከይከውን ከም ዝመችኣነ፣ ክብረተይ እናተዘልፈ ደገይ ተጸፈፈ፣ ሕልመይ ምስ ነጸፈ ሎምስ ተሰኒፈ፣ ሕልመይ ምስ ነጸፈ ሎምስ ተሰኒፈ። ትምሰል ከይከውን ከም ዝመችኣነ፣ ክብረተይ እናተዘልፈ ደገይ ተጸፈፈ፣ ሕልመይ ምስ ነጸፈ ሎምስ ተሰኒፈ፣ ሕልመይ ምስ ነጸፈ ሎምስ ተሰኒፈ። ትወጋሕታ ንግሆ ስልግልግ ብለና፣ መሬት ከይረፈደ ስራሕ እንተረኸብና፣ ድንጋጸ ዘይብሉ ሒደት ተረኸብና፣ ማማ ባባናና በጃ ንስድራና፣ ኣይጠዓሞን ስደት ስደተኛ፣ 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 ኣይጠዓሞን ስደት ስደተኛ፣ ስደተኛ፣ ስደተኛ። ኣብቲ ነዝውዕሎ ክብረት ዝጎደሎ፣ ጸቕጥለና ማማ ኩሉ ንጻወሮ፣ ተነሳ ሓጻር ዕምሪ ንስእነላ ክብሪ፣ ሰማዒ ዘይብልና ከም በረድ ማይ ቀትሪ፣ ኣይጠዓመን ስደት ስደተኛ፣ ስደተኛ፣ ስደተኛ። ኣይጠዓሞን ስደት ስደተኛ፣ ስደተኛ፣ ስደተኛ። እታ ጽብቕቲ ሕሳስ ልደማማ፣ ስድራይ ትብል ኣላ ምስ ሕሰማ፣ እምርታታን ግዲ ከይገበር፣ ትሑት ስራሕ ፍጹም ከይፈንፈን፣ ዛውሕቲ ዕምሪ ምስልና ክንደሊ፣ ብዘይ ክብሪ ኩሉ ግዜ ከውሊ፣ ንመሃያ ነዚ ሰልዲ ገንዘብ፣ ብዘይ ዕረፍቲ እናበልና ዘበዘብ፣ ኣይጠዓሞን ስደት ስደተኛ፣ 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 ኣይጠዓሞን ስደት ስደተኛ፣ ስደተኛ፣ ስደተኛ። ስደተና ኣይንዛነ ብህይወትና ኣይጠዓሞን ስደት ስደተኛ። ስደተኛ፣ ስደተኛ፣ ኣይጠዓሞን ስደት ስደተኛ፣ ስደተኛ፣ ስደተኛ። ዝኸበርኩም ሰማዕትና፣ ንሎሚ ተዳልዩ ዝነበረ መደባት ሬድዮ ብርሃን እዚ ክትከታተልዎ ዝጸናሕኩም እዩ ነይሩ። ምሳኻትኩም ዝጸናሕና ሳምሶም ኪዳነ፣ ኣብሰራ ተወልደ፣ ሳባ ገብረ መስቀል፣ ዓብዱ መሓመድ ዓንዱ፣ ግርማይ ኣስፋ ዓንቂ፣ ከምኡውን ሳሊና ገብረ ዮሃንስ ብምዃን ኢና። ክሳብ ዝመጽእ ወርሒ ዝተፈለየ ሒዝና ክሳብ ንራኸብ፣ ኣብ ዘዘለናዮ ሰላምን ጥዕናን ንኹልና።